كوينا حدش ديون عانا هوي هوي تفخر واج واج قدامو عندنا عذر تيت مال تمام ذكروا ذكرى حليلهم يوم كله ادفقوا إريترا أبي أبي يلو الحجوزي أبي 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 يلو الحجوزي أبي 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 نبركو إنهم حسابهم تدادي بالساعات معرضات ستمنو قلايو بزعبت وحوي نليلهم قريو كاب زخر رحيقهم كونكيلهم بلايو الفتواتهم عقيدنا عنديو حيدتهم كنتارو كيلهم زلنا عاسو إيدهم كيبهم حج عاليهم مسفرسو عقيدنا يوزلو إلا وتنفاسو عقيدنا يوزلو سرايهم تفوزو الطايب والله نحنا زين خلو يلا نتصم يلا نحنا زين خلو عبيدنا يوزلو ودي يتصوتا بريوز سعر كواج واج هوي هويتا يبلالو جنا يبلالو مري سكتراي عقلي قريب وقوة عبيدنا يوزلو إلا وتنفصل عبيدنا يوزلو سرايهم نفوسو الطايب والله الطايب نحنا زين خلو يلا نصم يلا نحنا زين خلو سلام تغطاتلت نايز channel كما يتخونو تبوك تكونو ناي وتر من يفتنا يوم زادر في ناي ود عالم ناي بحكي اب تشن سران سلستان تدرفت انديا ناي بحكي نتي مدرخ اب قدمتي حقراو مرحنت زدرفا سلازخونه ابيد ناي زلو كندي زفكرون زي قدرون زي رانا تبل ناي بحق عمق زلوا بسرع سران سلسن اب سريت فنكل زدرفا درفيا نيرا مز حج زلنا يو دما exactly نتكونتات كتحرم التخلن نتي زلو اكايدا كتملس تغل درف غينا رخيبيا يغني لنا رزنا عالم كاب لبنا مسكنا كاود جغانو مخان كادما دغاغيم كارغاغي اسكالها سو انتا يوزكاي زلو نزبل مچم حشوي كاب غربيت هاجر بصح زلو كالا رسن ديوغن زياده ابوم تراي تفكيرنا كن كيدا يكونان نتزبين متلال دايما دايلوم حسبنا تنايدو ودبنا تنايدو بذبل صفيح بروباغندا يتفني زلو نزقن دعو المستوى الكدليو نايلو معرفتقن اكشنو زخدي يكون لايك قبرو سبورت قبرو سام مودات ام سايصنحو بزخن جمرينا let's go lower, but I can't tell you. Everybody knows I ran on downsizing government, but making government better. I ran on tariffs and making our country rich, and that's what's going to do. We're going to be doing something else that's going to be very, very good. We're going to be selling a gold card. You have a green card. This is a gold card. We're going to be putting a price on that card of about $5 billion, and that's going to give you green card privileges. Plus, it's going to be a route to citizenship. كم تري ود لهم دونالد ترامب I think مسبيرون مفرامن فلوي فقر حزبه خمسة له نتحقر دما وشت ورحي دارجا بما يتغطر executive orders مالت نبني president أو السلطان عبيت وسانتات نبوليتيكان قطبانه هجرن قير زغل بزح سقوم تتعتي دوسد زلو كندي سقوم توسيدو لنا بيجوسك خيديو كالا رستيو حدش executive order جناب زغربا عزيز اللو زي عزيز وزلو لما انتهي زبل زلو مجم نيوروبا ديو نميري ني تشاينا ديو نخالا عالم كله تعريف كهرمي حنساب ريسيبروكال تعريف حنساب اب الومنيوم ستيل زبل بزح وسانتات عالمات ጫቁጫቁ ናበለ አሜሪካ ግን ቁጠባዊ እቶት ክገብረ ላዝغل بفላይ ነት ፌደራል ገቨርንመንት ዝባል ዘሎ እቲ መንግስቲ ናይ አሜሪካ በመንታይ ገንዘብ ዝረክብ ፌደራል እቲ ሃውስ ኦፍ ሪፕሬዘንታቲቭስ ዝባል እቲ ኮንግረስ ንሱ ባጀት ናይቲ መንግስቲ ዝውስን ታሪፍ ክገብር ከሎ ግን ብናቱ ስልጣን ተገይሩ አታውን እቲ ፌደራል መንግስቲ ስለዝረክብ ብዘይ ፍቃድ ናይ ኮንግረስ ብዙሕ ነገር ከስልጥ ኸሊ እዚ ንግደፎ ሕጂ ድማ ኣብ አሜሪካ ክኸይድ ንዝደሊ ወይ ናይ አሜሪካ ሕልምን ዘለዎ ግን ሃብትን ዘለዎ እንታይ ገይርሎ
golden visa ዝበሃል ኣታኣታቲሎ golden visa ማለት 5 ሚሊዮን ዶላር ተኸፊልካ ናይ ኣሜሪካ ፍሉይ golden visa ወሃበካ ብዙሕ ዕድላት ወሃበካ ቡጌርካ ድማ ዜግነት ናይ ኣሜሪካ ንኽትረክብ ትዝቐለለ እዩ እቲ ግሪን ካርድ ዋላ በዚ ዲቪድ ወገለዶ ዝብልዎ ዝነበሩ ገዲፎም እንታይ ዓይነት ሰባት ክስሕቡ ይፍትኑ ኣለዉ ሃብታማትን ሰብ ካፒታልን ስምዑ ወድሓን እንታይ ማለት ምዃኑ ብዛዕባ እዚ ጉዳይ እዚ ምስናትና ተሓይዘ حسب كبكم. And wealthy people will be coming into our country by buying this card. They'll be wealthy and they'll be successful and they'll be spending a lot of money and paying a lot of taxes and employing a lot of people. And we think it's going to be extremely successful. And never been done before or anything like this, but it's something that we're going to be putting out over the next, would you say 2 weeks out? Do you want to say a couple of words about it? Sure. President, are there any requirements for that? Do you have to invest? ሕጂ እንታይ እዩ ዝብል ዘሎ ኣብዚ መሲልኩም ናይ ብሓቂ ዘገርም ኩነታት ኢና ንሰምዕ ዘለና ዶናልድ ትራምፕ ንኣሜሪካ ማጋ ኢሉ መፅኡ ኢልና ሜክ ኣሜሪካ ግሬት ኣጌን እዚ ድማ ብዙሕ ቅርፅን ብዙሕ መንገድታት ዝሓዘ እዩ መጀመርያ ኣብቲ ናይ ወርልድ ኢኮኖሚክ ፎረም ዓበይቲ ቢዝነሳትን ፖለቲከኛታት ናይ ዓለምን ዝሳተፍዎ ዝነበሩ ኣብ ስዊዝ ዝካየድ ብቪድዮ ኣብ ዘስምዓሉ ኩልኩም ኮርፖሬሽንስ እቲ ዝተሓተ ናይ ታክስ ኣድቫንቴጅ ክንበኩም ኢና ስለዚ ካምፓኒታትኩም ሒዝኩም ንኣሜሪካ ምፁ ዩር ዌልካም እንተደየም ፅኢኹም ድማ ብታሪፍ ጌርና ክንሳሃለኩም ኢና ኢሉ በቲ ሓደ ካሮቴን ስቲክ ይብልዎ በቲ ሓደ እንተመፂኹም በነፊት ኣለኩም እንተደይ መፂኹም ድማ መቕፃዕቲ ኣለኩም ዝዓይነቱ ዘረባ መሓላሊፍሎም ነይሩ ሻ ያኽሎን ሕጂ ድማ እቶም ብፍላይ ሰብ ካፒታል ሰብ ገንዘብ ጥራይ ዝደሊ ዘሎ ስደተኛ ዝተፀገመ ፖለቲካ ገለመላይ ግድሶኒ ዶባት ኩሉ ለኩይትዎ ኣሎ ንሜክሲኮን ካናዳን ድማ ዝኾነ ሰብ ብዶም ናትኩም ዝመፅእ 25% ታሪፍ ካርመልኩም ኢሉ ፍሉይ ወታደራት ከም ዝገብሩ ገይሩ ኣሎ ነዚኦም ገዲፉ ግን መን ከምፅእ ዝደሊ ዘሎ ሰብ ገንዘብ ሂዝ ቢዝነስ ማን ኣብ ቢዝነስ ዝነብር ዝነበረ ሰብ ስለ ዝኾነ ገንዘብ ብጣዕሚ ዘገድሶ ገንዘብ ከመይ ኢሉ ይመፅእ ድማ ይፈልጥ እዩ ኣብ ክንዲ ናይ ኣሜሪካ ዘይሕጋዊ ስደተኛታት መፅኡ ኣብቲ ሃገር ሽግር ዝፈጥረልና እንታይ ዓይነት ብላ ኣሎ ገንዘብ ዘለዎም ሰባት ክመፁልና ኣለዎም እዩ ዝብል ዘሎ ካምፓኒታት ክመፁ የተባብዕን ይግድድን ኣሎ በዚ ድማ ንግለሰባት በዚ ካልእ መንገዲ ክመፁ ንዘይከኣሉ ድማ ገንዘብ እንተለኩም 5 ሚሊዮን ተኸፊልኩምና ኣብዛ ዓዲ ክትነብሩ ከም ድሌትኩም ክትገብሩ ከነፍቅደልኩም ኢና ኤክስፕረስ ዝኾነ መንገዲ ድማ ከነጣጣሓልኩም ኢና እዩ ዝብሎም ዘሎ እዚ ማለት እዚ ዓለም ልዕሊ 8 ቢልዮን ህዝቢ ኣለዋ ገንዘብ ዘለዎ ምናልባት 5 ሚሊዮን ዓይን ዓኻትኩም ብዙሕ ገንዘብ ክመስለና ኽእል እዩ ቢልዮነራት ኣብ ዓለም መልቲ ሚሊዮነራት ኣዝዮም ብዙሓት እዮም ኣብ ኣፍሪካ ጥራይ ክንደ ሚሊዮነራትን ቢልዮነራትን እዮም ዘለዉ ስለዚ ነዚ ከፍ ኢሎም ናይ ኣሜሪካ ወረቐት ወሲዶም ኣብ ዓዶም ክቕመጡ ናይ ኣሜሪካ ረሲደንስ ወይ ቪዛ ክህልዎም ወይ ወረቐት ክህልዎም ዝደልዩ ብዙሓት እዮም ስለዚ ርግፀኛ ካብ ኣፍሪካ ብዙሓት ኢንቨስተራት ብካልእ መንገዲ ኣይረኽቦን እዮም ኣይትብልኒ ኻ ግን ነዚ ዕድላት ዝተጠቒሞም ናይ ኣሜሪካ ወረቐት ንክወዙ ክመርፁ ከም ዝኽእሉ ነዛ ዘረባ እዚኣ ክንሰምዕ ከለና ኣነ ኩሉ ግዜ ነገራት ኣብዚ ንኤርትራ እየ ዘተሓሓዞ እዚ ነገር እዚ እጂ ኣብ ኣሜሪካ ይሓድሽ እምበር ምናልባት ኢማራት ትፈልጥዎ ትኾንኩም ጎልደን ቪዛ ዝብል ቀደም ነዊሕ ዓመታት ዝገበረ ኣብ ኢማራት ድሕሪ ልዕሊ ፍርቂ ሚሊዮን ገዛ ገዚኻ ኣብ ኣሜሪካ ጎልደን ቪዛ ሂቡኻ ጎልደን ቪዛ ማለት ኤክስፕረስ ናይ ተዓዲ መንበሪ ፍቃድ ይወሃበካ ገለመለ ማለት እዩ ናይ 10 ዓመት ገለ መንበሪ ፍቃድ ኣለካ ማለት እዩ ግን ኣብዚያ ናት ክብሪ ይተውን ክደሊ ገለገለ ሰባት ኣለኹም ከምዚ ዓይነት ሓሳባት ናብ ኤርትራ ክንምፅኦ ከለና ነቲ መንግስቲ እንዶ ክትመኽሮ ኣይትፈትን ኣቶም ሰባት እቲ ናይ መንግስቲ ኤርትራ ኮፍ ኢላ ኣብ ዩቱብ ንጆርጆ ኣይኮነ ዝከታተል ክርዳእኩም ዘሎ ካልእ ስራሕ ኣለዎ ናይ ጆርጆ ወይ እውን ጂድራር ቻነል ኮፍ ኢሉ ኦኬ እንታይ የምፅኡ ጆርጆ እናበለ መዓልታዊ ዝከታተል ሚኒስተር ወይ እውን ሓላፊ ቤት ፅሕፈት ዘሎ ይመስለኒ ስለዚ እዚ ዝዛረበ ዘሎ ንህዝቢ ኤርትራ ርእቶ ናተይ ከም ኤርትራዊ ዝህብ ዘለኹ እምበር ንመንግስቲ ኤርትራ ይኮንኩን ዘማኽር ዘለኹ ክግበር ኣለዎ ክብል ከለኹ ድማ ከም ዜጋ ከምኡ ክትብል ክትክእል ኣለካ ታሰብ ርእቶ ክትህብ ክትክእል ኣለካ ስኢልካ እምኻ ኣነ ዝህቦ ዘለኹ ርእቶ ከናፂ እውን ማለት መንግስቲ ክገብረን ከይገብረን ምርጭው እንድዩ ግን ኣነ ሓሳብ እየ ዝህብ ዘለኹ ስለዚ ኣለዉ ሰባት ቀፃሊ ወላ ብፕራይቬት ዝፅሕፉ ከምዚ ነቲ መንግስቲ እንዶ ከተማኽሮ ይትፈትን ካባኻን ላዕሊ ይፈልጥ ካባይን ላዕሊ ከም ዝፈልጥ ኣነ ግን ምስ መንግስቲ ኮንኩን ዝዕልል ዘለኹ ኣብዚ ቻነል ምስ ተራ ኤርትራውያን እየ ዝዕልል ዘለኹ እሱ ንግደፍ ሕጂ እንታይ እየ ዝብል ዘለኹ እዚ ከምዚ ኣብ መንጎ ኤውሮጳን ኢማራት ክልቲኦም ስለ ዝፈልጦም ፍልልይ እንታይ ኣሎ መሲልኩም ኣብ ኢማራት 50 ዓመት ተቐሚጥካ ዜግነት ኣይብኻን እዮም ዜግነት ናይ ኢማራት ዝበሃል የለን መንበሪ ፍቃድ ኩሉ ነገር ክትገብር ካምፓኒ ክትምስርት ኣካውንትታት ንክትከፍት ቢዝነስ ንክትገብር ገዛውቲ ክትገዝእ ዋላ 20 ገዛ ንክትገዝእ ከፍቅደካ ዝኽእል ወረቐት ይቡኻ እዮም ዜግነት ናይ ኢማራት ግን ኣይብኻን እዮም ከመይ ኤርትራ እዚ ሓሳብ እዚኣ ከመይ ትርእይዋ ንስኹም ኣነ ከምኡ እንተዝኾን ኣብ ኤርትራ ባህላየ ምክንያቱ ኣብ ጎረቤትና ዘሎ ህዝቢ እንተሪኻ ሕጂ ንኣብነት ብዙሕ ሱዳናዋት ኢሉ ኣብ ኤርትራ ምስ ግዜ ድማ ነዊሕ ክቕመጡ እዮም እዞም ሰባት እዚኣቶም ዜጋታት ናይ ኤርትራ ክኾኑ ድዮም ዜግነት ክወሃቦም ድዩ ወይስ ከመይ ይከውን ዝብል
أنا كم زي جاهز بلكم زلوا من قصنا أتأكد له أنا قد أبي إيرترا ننوح وان استقامته صبغ ورقات كسر حلو زغل كتب كتكلها لك زي قلنا إيرترا قل كبد زبالة أنت زخون أبز عجز لنا يا مدرخ صبغ مخنا زبر ريتو يزلني كم زي عينت قل نستفل على كاب علامات متيوم أبتعدك صرح نزدليو قل فلي ورقات تكال نخجبر دي قالوا نخجبر كخلهم زخلت بام سلامتايكم زجبر مسيلكم أمريكا يقول إمارات أوروبا بملون كم زتكم سويس يجي كاب كلام يوم كم زتكم جنزب حس كانت مسيخة سبيشال ورقات على كباب عينة ورقات يزلون بزيت باسبورت كي وسطك نخت نبرن كل عينة كلا نخت نبرن زخلها كورقات بغاي زي قلنا جنيه بخاني بس زي قلنا كبد زبالة يا بزعدي سلامتاي خم زبال إنفستر كتسحب كتكلا لك كبهال كله أتوم تشايناويان بيرترا مزيوم معدنات كوتش وينجلز جبرو زلو إنفسترات أقول جلوس لزلو ويجلي كونن كابيتال سلزد ليكا مهور سلزد ليكا ناي جدا سبر أسمال كتمس تقدر يخازو خونة هجر دماغكمية سلزي يرترا أنت عينت مرجعات مرت أبزي وانزي أنت عينت بوليسي زلو زعبوك زارباي كني سلزي فلتو بحفشو قلنا حوارو يرترا أنت عينت بوليسي قتل تخل نزبل أنا تنا يرترا زي قلنا بغلي لك وهاب أيقبوني زبل أمناتي زلني يرترا فلوي أبركتون زجبر وكتب تخل تخول بحفشا قلنا زي قلنا يرترا لعنتن كعخ جبروا له زلوا مثلا حدا واجو كبريو بجنسب زيكونس كندي سب بجا قينو لزم زي قلنا سلازي بغلي له كركب زخل كونا يقبال لعلو كل دما يرترا أب كبابي أزلو كاب أصب بيقوم زبز حزب سلازو خونو أنت زي قلنا بغلي له قليل كتجبر جميركا اتبالا ناس ناي تزبك التيفو كزرق سلازخل نعطي ريتايو ناي نفسه كفريتو أبزك سمع دلي أنا ما قسنا مغري لنا أبالاتنا من قصة سمعهم كم حساب تريوم مدسب لنا ناتنا ريتوجن نسبي حسابات نمكفاليو نمسعي ولا ردما تعينة تحساسبات كله ويخل نمحجازيو اسكي زي منيستر نايا كوميرس جير وزلو بزعبا زك زارب كلون تايت العما سمعوه certain amount of money in this country in order to qualify for that gold card. Yeah, exactly. So the EB5 program was really you lend some money, but it was full of nonsense, make believe, and fraud, and it was a way to get a green card that was low priced. So the president said, rather than having this sort of ridiculous EB5 program, we're going to end the EB5 program. We're going to replace it with the Trump Gold Card, which is really a green card gold. So they'll be able to pay $5 million to the U.S. government. They'll have to go through vetting, of course. We're going to make sure they're wonderful, world-class global citizens. They can come to America. The president can give them a green card, and they can invest in America, and we can use that money to reduce our deficit. Why do we give out lotteries of green cards? Why do we give out EB5 for green cards? The President of the United States understands that the right answer is why don't we eliminate the deficit of the United States of America instead? The gold card, well, millions, but the gold card will bring in with it people that create jobs, very high-level people. I think companies will pay to get people in. For instance, you today graduate from the Wharton School of Finance or Harvard, or even go to work for the people that are number one in the حجنتا يزبل تاني هتي منستري تريجر ناتو نتا حساب كقول صخلو أكندتي ساكت ترى سبات بديفن بقالتاتن كالن إلا نمس زنبرنا عقم زلوهم سبات نمنجست أمريكا كافلو زخولو 5 مليون دولار كافلو زخولو كاب كل عالم همتينا أبز عدي زوم سبات زياتهم 5 مليون ني جولدن فيزا كافلو زخولو تقينهم تكالنو كافتو كال بيزنس إنفستر نخجبرو زخولو سلا زخونو it's okay نبلي زارب زلو أنا نير تراويان 5 مليون كفيلكم نا أمريكا با زي قلنا موساد حدا قات رايكم لكم زغل كم جورجو كم نتكونتات بنوي حوزك هاتولو سبيانه وانا يطاب كالا هقرون رسيدنس برميت كلاس لازت أمامت نا أمريكا كي تقبرو نا أمريكا زي قلنا نتهم أمريكا زولهم تبوك هون خليو نا أمريكا زي قلنا بجنزب كاتقو زوجن اتزخفئ زي قلنا يزيق نقرأكم يدالي سلامتاي أمريكا انتايز بالحق الله ولا أنا أمريكا انت قريف كابا فينجا تاكس تغفل يوم زبلغا أنا سويساوي أنا أبنى نسويس قديفة let's say أكال هاجر قمت جميرة بفلا إذا ما مسويس ركب زي بقول هاجر نايتاكس agreement زي بقول هاجر تقينه إيرترا بنت مالتيو نسويس تاكس هيكفلني تاكس تو أبي ليلا أبي إيرترا كوفي لا أبي إيرترا تراي تاكس ناكفل كوخنا برغلي أمريكا أمكم زبالة إلا أبي إيرترا تسرحت لها نا أمريكا خد كفلان لك سويس دم إيرترا أمريكان دم ركبت زي بلن إيرترا خد كفليها نا أمريكا دم خد كفليها تقعد فين تلك بفينجا نحمشت عمد كتيلكا تبقصعت لك نا أمريكا تزخفة تاكس كود زلهم هاجر سلازي باري أنا أتوم يمزق برخابة ورقتنا أتوم سلازي إيرتراوي أب أفريقيا زلها أكندنا أمريكا ورقت وسدنا يكالو تيرو باوسن
ካልኦት ኣለዉ ሕስር ዝበሉካ ገለ መልእክቲ ወስድ ትኽእል ኢኻ ኣብ ኩሉ ዓለም ከብፅሓካ ዝኽእል ማለት እዩ ናይ ኣሜሪካ ፍሉይ ዕድል ኣይበካን እዩ ፍኮርስ ኣሜሪካ ዜግነት ተወሲድካ ኣብ ኣሜሪካ እቲ ማርኬት ኣብኡ ኣብ ካምፓኒ ክትምስርት ገለ መለ ትደሊ ተለኻ ክሕግዘካ ይኽእል እዩ እዚ ዲስካሽን የለን ካብ ወፃኢ ግን ንመንቀሳቐሲ ኣብ ዓለም ገለ እንተኢልካ ግን ካብ ናይ ኣሜሪካ ዝበልፅ እውን ኣሎ ምክንያቱ ኣሜሪካ ፓስፖርት ናቶም ተነቃፊ እውን ስለ ዝኾነ ታርጌት እውን ከግብረካ ስለ ዝኽእል ብካልኦት ግብረ ሽበራን ገለን ኣማራፂ ተለካ ካብኡ ኣፀቢቑ ብዝውሕድ ዋጋ ብዝበለፀ ክትረኽቦ ትኽእል ካል ኣሎ ንኻልእ ክትጥምቱ ይመኽረኩም ናይ ኣሜሪካ እቶም ኣሜሪካ ዘለኹም ፅቡቕ ኣሜሪካ ስለ ዘለኹም ክትወስድዎ ትኽእሉ ኢኹም ኣብ ካልእ ዓለም ዘለኻ 5 ሚልዮን ከፊልካ ናይ ኣሜሪካ ክትወስድ ትሓስብ ግን ፈሚ እሱ ጌጋ ኮይኑ ይስማዓኒ እሱ ንግደፎ Donald Trump أكيد أنا تو بس العلامة أنا Donald Trump سمع وزيات رئيس منها have to pay any tax on income outside of the United States, which they're not paying right now. They're not citizens, but they'll have to pay if they create jobs in the United States. They'll pay full taxes like everybody else. So you're getting a big tax of these cards, maybe more than that. And if you add up the numbers, they're pretty good. As an example, 1 million cards would be worth $5 trillion. 5 trillion. Wow. And if you sell 10 million of the cards, that's a total of $50 trillion. Well, دونالد ترامب بغطر تراي يسلل كل جزء كابزنا يبقى 5 مليون حنت كارد 1 مليون تسيتنا 5 تريليون دولار حزنا لنا مالتي زبزلو واحد 5 مليون 1 مليون كابز كارد تشيتهم سو اوريدي 10 مليون كارد تشيتنا دما 5 تريليون كل عداناتنا 35 تريليوناتنا بزي شفينا لنا يبلالو 10 مليون سبات 5 مليون كخفلو زغلو لنا امريكا ورقت I don't know ግን who knows ማለት ኣብ ቻይና ናብ ገለንገለ መዓት ሚልዮነራት ኣለዉ ናይ ኣሜሪካ ወረቐት ስለ ዘድልዮም ከምኡ ክገብሩ ይኽእሉ ዳ ይክእሉን ኣይንፈልጥን ኢና ብሓፈሻ ካብ ህንዲ ብዙሓት ሰባት ከምኡ ክገብሮም ዝኽእሉ እዩ ዝንገር ባት ኣገይን ዶናልድ ትራምፕ ብቁፅሪ ዝርዮ ዘሎ ነገራት ብዙሕ ነገር ከምፃሉ ይኽእል ዶናልድ ትራምፕ ከምዚ ዓይነት ፖሊሲ ክኽተል ከሎ ኣብ ውሽጢ ሃገሩ ዘጋጥሞ ዘሎ ብድሆ ድማ ንርአ እዚ ምናልባት ንብዙሕ ሰብ ከገርም ዝኽእል ክኸውን ይኽእል እዩ let's go News alert, according to the Washington Times, Kash Patel's FBI opening an investigation into James Comey. The Times reports that Comey launched an off-the-books honeypot operation against candidate Donald Trump. According to a whistleblower, he sent 2 female undercovers to infiltrate Trump's 2016 campaign. እዚ CIA ዝበሃል ናይ ኣሜሪካ ናይ ኢንተርናሽናል ኢንተሊጀንስ ወይ ከዓ ናይ ስለያ መደበር ዓለም ለኻዊ ናይ ኣሜሪካ ስለያዊ መርበብ ንዶናልድ ትራምፕ ኣብቲ ዝሓለፈ ምሕደራናቱ ኢቭን ቅድሚ ናብ 2016 ምርጫ ምዕዋቱ ብፍሉይ ታርጌት ገይሮም ከርተት ዘበልዎ እዮም ስለዚ ምስቲ CIA ዝበሃል ፍሉይ ፅልኢ ከም ዘለዎ ዶናልድ ትራምፕ ይዝንገር ኩሉ እቲ ዝገብርዎ ዝነበሩ ሸፈጥ ከም ዝኾነን ተንኮል ከም ዝኾነን ድማ መመሊፁ ይበርህ ኣሎ ስለዚ ነዚ ትካል እዚ ፋሕብትን ክእትወሉ ጥራይ ዘይኮነሲ ኮምፕሊትሊ ክፀርጎ ይደሊ ከም ዘሎ ፋሕ ከብሎ ይደልኒ ዘሎ ግን ክፀርጎ ይደሊ ኣሎ ብቐሊሉ ዝፅረግ ትካል ከም ዘይኮነ ግን ንስ ምስለያ ኩሉ ግዜ ቀሊል ነገር ከም ዘየለይ ዝንገር ዘሎ ድሓን ሕልፍ ሕልፍ ኢለ ኸሪየኩም እንታይ ክገብሩ ይሓስቡ ከም ዘለዎ ከም ዝምሰምዑ ክትሰምዑ ኢኹም Kash and Bongino are going to get answers. But Intel doesn't like being told what to do. When they saw Musk with the chainsaw doging foreign aid, they started leaking to CNN. If you doge us, there will be consequences. On the CIA's 7th floor, home to top leadership, some officers are also quietly discussing how mass firings and the buyouts already offered to staff risk creating a group of disgruntled former employees who might be motivated to take what they know to a foreign intelligence service. So, ከምዛ ትሪእዋ ዘለኹም እዞም ስለያ ማለት እዩ ኣብ CNN ከም ዘውፅኡ ሓበሬታ ማለት እዩ ዶናልድ ትራምፕ ብመንገዲ ኢሎን ማስክ ገይሩ መጋዝ ሒዙ ነቶም ነቲ ትካል ብዙሓት ሰራሕተኛታት ክጥርዝን ክሰጉጉን ይሓስብ ስለ ዘሎ ኣብቲ ላዕለዋይ ክፋል ናይቲ ፀፍሒ ናይ CIA ዘለው እዚ ጉዳይ እዚ እንድሕር ቀፂልዎ ምስጢራዊ ሓበሬታ ናይ ኣሜሪካ ንመን ክንበይና ይብሉ ኣለዉ ነተፃረርቲ ናይ ኣሜሪካ ክንበይና ይብሉ ኣለዉ ምስለያ ባእሲ ድማ ኩሉ ግዜ ሓደጋ ከም ዘለዎ እዩ ዝንገር ዘሎ እንታይ ክገብሩ ይኽእሉ ድሕጂ ኦሬዲ መጠንቀቕታ ክገብሩ ከለዉ ስጉምትታት ተወሲዱ ክህሉ ከም ዝኽእል ምግማት የድሊ ስጉምትታት ማለት ድማ ሓበሬታ ዘድልዮም ኣውፅኦም ኣብ ካልእ ቦታታት ኣቐሚጦም ከም ዘለውን ብዝተፈላለየ መንገዲ ድማ እዚ ሓበሬታ እዚ ናብ ካልኦት ሓይልታት ክሰግር ከም ዝኽእል ገምጋም ኣሎ ነዚ ኣሜሪካ ከመይ ጌራ ክጠጠው ከተብሎ ትኽእል ወይ እውን እንታይ ክግበር ይኽእል ልዕሊ ኩሉ ኸ እዚ ጉዳይ እዚ እንታይ ዘተንባሃልካ ንድሕሪ ኢልና ሓደ ናይ ኣሜሪካ ዓብዪ ኢንቨስተርን ታሪካዊ መፅናዕቲ ዝገብር ሬይ ዳልዮ ዝበሃል ሌጀንደሪ ኢንቨስተር ኣሎ ብዛዕባ ታሪክ ናይ ኣመፃፃ ናይ መንግስታት ብዙሕ ግዜ መፅናዕቲ ገይሩ መፅሓፍቲ ዝፀሓፈ እዩ ከመይ ገይሩ ኢምፓየር ከመይ ገይሮም ሃገራት ይቆማን ይፈርሳን ዝብል መፅሓፍ እውን ፀሓፈ እዩ ንኣሜሪካ ድማ ኣብቲ ናይ መወዳእታ ስቴጅ ናይ ምውዳቕ ዘላ ኢሉ ዝገልፃ እዩ ኣብኡ እንታይ ይብል ሓደ ካብቲ ዝዓበየ ፀገም ንሃገራት ዘውድቐን ሲቪል ዎር ኩናት ሓትሕድ ማለት እዩ ኣሜሪካ ድማ ኣብቲ ዝለዓለ ደረጃ ጥርዚ ናይ ሽግር በፂሓ ከም ዘላ እዩ ዝነግር ምክንያቱ
እቶም ክልተ ፓርቲታት ኣሜሪካ ዘለዉ ንሕና እንተደይ ተዓዊትና ተካልኣይ ከጥፋኣና እዩ ዝብል እምነት እዩ ዝስምዖም እዚ ንሪኦ ዘለና ስጉምቲ ድማ ኣብ መንጎ ኣሜሪካ ፖለቲካል ኤስታብሊሽመንት ወይ እውን ናይ ዴሞክራትስ ፖለቲካዊ ኣረዳድኣ ዘለዎምን ሪፐብሊካንን እቲ ጋብ ናቶም ካብ ምሕር ምዕባይ ዝኣክል ኣክንድን ኣሜሪካ ትህቦ ሓበሬታ ንፀላኢ ናትካ ንኽትቦ ዝቐርበልካ ግዜ ኣሎ እዚ ድማ ንኣብነት ዶናልድ ትራምፕ ኣብዚ ምስ ራሽያ ኣብ ዝኸደሉ ዘሎ ኣመና በቲ ዝኸዶ ዘሎ ብምሕራቕ ምስ ኤውሮጳ ክውግኑ ዝደልዩ ግን ኤውሮጳ ውሕስነት ስለ ዘይብሉ መይቢ ናብ ቻይና ገጾም ክውግኑ ዝኽእሉ ኣባላት ስለያ ናይቲ ኣሜሪካ ከም ዘሎ እዩ ዝንገር ልዕሊ ኩሉ ድማ ሕጂ ኣብ ስለያ ናይ ኣሜሪካ ነታ ትሪእዋ ዘለኹም ዶናልድ ትራምፕ ዘላ ቱልሲ ጋባርድ ትብል ናይቲ ኩሉ ስለያዊ መርበባት ሓላፊት ስለ ዝገበራ ናይ FBI ከምኡ ካሽ ፓቴል ዝበሃል ኣኽራሪ ዝኾነ ደጋፊ ናይ ዶናልድ ትራምፕ ሓላፊ ኮይኑ ኣሎ ናይ CIA ከምኡ ኣኽራሪ ደጋፊ ናይ ዶናልድ ትራምፕ ኮይኑ ኣሎ ስለዚ እዚኦም ሰባት እዚኣቶም እቲ ንFBI እቲ ንCIA እዚኣ ድማ ብሙሉእ ነቲ ስለያዊ መርበባት ነቶም ፀረ ዶናልድ ትራምፕ ዝነበሩ ከጥፍዎም ከም ዝኾኑ ተረዲዎም ስለ ዘሎ ዘድሊ ስጉምቲ ክወስዱ ምዃኑ እዩ ዝንገር ዘሎ እዚ ድማ ሓደ ካብቲ ናይ ኣሜሪካ ፀገም ቻይና ሃሪማቶም ራሽያ ሃሪማቶም ኢራን ሃሪማቶም ኣይኮኑን ፀገም ከጋጥሞም ዝኽእል እቲ ዝዓበየ ፀገም ናይ ኣሜሪካ ውሽጣዊ ፀገም ናይ ኣሜሪካ እዩ ዝበሃል ካብዝን ወዲ ከምዝን ዝብገስ እዩ The CIA is telling CNN that if their funding gets cut, they're going to sell state secrets to Russia. Who the hell hired these Benedict Arnolds? The CIA is supposed to be filled with patriots, not sellouts. The FBI is up to no good too. Michael Schellenberger is reporting a source inside the FBI says the Bureau is destroying evidence. Now we know what their accomplishments were last week. Dear Elon, I wiped the servers cleaner than crooked. We only wish the NSA had shredded their secret sex chats. We told you how. ስለዚ ኩሎም ቶም ስለያዊ መርበባት ኣንጻር ዶናልድ ትራምፕ ናቱ በይዝን ስለ ዝነበሩ ክድምስስዎም ወይ እውን ክሓርምዎም ከም ዝኽእሉ ይርድኦም ስለ ዘሎ ስቕ ኢሎም ኢዶም ክቡ ይደልዩን እዮም ዘለዉ ዶናልድ ትራምፕ ዶጅ ዝብል ብመንገዲ ኢሎን ማስክ ዝምራሕ ዘሎ ነቲ መንግስቲ ትሪም ክገብሮ ወይ እውን ከጉድሎ ምዃኑን እቲ ዘሎ ብልሽውና ገለመለ ዝብሎ ዘሎ ንዑ ክፀራርጌ ዝኸይድ ዘለኹ እዩ ዝብል ብመንገዲ እቶም ዴሞክራትስ ግን እንታይ እዮም ዝብልዎ ዘለዉ ደይ መደይሉ ንዓና ነቲ ስታብሊሽመንት ናይ ዴሞክራትስ ንምሕካኽ ዝኽተሎ ዘሎ መንገድን ንዕዑ ንምችኦ ሰባት ንምትካል ዝጥቀመሉ ዘሎ ስትራቴጂ ዳ እምበር ንመንግስቲ ምጉዳል ኣይኮነን ብዝብል ወላ እውን ነቲ መንግስቲ ብልሽውና ንምላይ ዝሕግዝ ተኾነ ብምሉእ እቲ ኣሰራርሓ ብመንገዲ ዴሞክራትስ ግን ከም ፅቡቕ ነገር ኣይኮነን ተወሲዱ ዘሎ ስለዚ ዴሞክራትስ እቲ ፓርቲ ጥራይ ዘይኮነስ ብምሉእ እቲ ኣካል ናቱ ዝኾነ ስታብሊሽመንት ብመንገዲ ሚድያ ናቱ ብመንገዲ እቶም ቢልዮነራት ናቱ ኩላቶም ኣንጻር እዚ ጉዳይ እዚ ብተሪር እዮም ዝቃወሙን ዝዛረቡን ዘለዉ ግዜ እናኸደ ክኸይድ ከሎ ድማ እቲ ሓይሊ ናቶም ናበርትዐ ክኸይድ እዩ ምክንያቱ መብዛሕትኡ ግዜ እቲ ዘመሓድር ዘሎ ፕሬዚደንት ተፀላኢ እናኾነ ስለ ዝመፅእ ዓበይቲ ውሳነታት ክውስን ስለ ዝጅምር ዘሎ ብፍላይ ዶናልድ ትራምፕ ድማ ናብ ራሽያ ዝተፀግዐ ኣካይዳ ይኸይድ ስለ ዘሎ ብምሉእ እቲ ምዕራባዊ ዓለም ካናዳ ይኹን ኤውሮጳ እውን ኣመና ጉህዩ ስለ ዘሎ እቶም ዴሞክራትስ ድማ ግሎባሊስት ስለ ዝኾኑ ምስ ኤውሮጳውያን ምስ ካናዳ ድማ ጥቡቕ ዝኾነ ፍቕርን ምትእሳርን ስለ ዘሎ እቲ ዘሎ ሪዘንትመንት ወይ እውን ቂምታ ሕርቃን ፅልኢ ኣንጻር ዶናልድ ትራምፕን በይዝናቱን እናሓየለ ዝመፅእ ዘሎ ስለዚ እዚ ኣነ ኦልሬዲ ዝግምቶ ዝነበርኩ እዩ ስለያዊ መርበባት ከምዚ ጌርካ ክሰጎም ተወሲንካ ኦኬ የቐኒየልና ንሃገርና ኣገልጊልና ኢና ብካልኦት ክንትካ ኢና ኢሉ ክኸይድ ዝኽእል ኣይኮነን ደሞዝተኛ እዩ ስራሕተኛ እዩ ምስጢራት ዝፈልጥ ሲክሬትስ ዝፈልጥ ኣገደስ ሓበሬታን ዶኩመንትን ዘለዎ እንተኮይኑ ሒዝዎ ክሓብኦ እዩ ወይ እውን ካልእ ነገር ክገብር እዩ ኣድላይ እንተኮይኑ ድማ ብፍላይ ከም በዓል ቻይና ነቲ ምስጢር ስለ ዝደልዮ ኣብዚ ጉዳይ እዚ ብዙሕ ገንዘብ ክኸፍላ ይኽእለ ደን እቲ ምስጢር ሒዞም ናብ ቻይና ክኸዱ ይኽእሉ ራሽያ እውን ከምኡ ቅድሚ ሕጂ ኤድዋርድ ስኖውደን ዝበሃል ናይቲ ናይ ኣሜሪካ ስለያዊ መርበብ ዝሰርሕ ዝነበረ ሰብ ምስጢር ወሲዱ ናብ ቻይና ከይዱ ቻይና ጋራንቲ ክትቦ ስለ ዘይካለ ድማ ናብ ራሽያ ከይዱ ዜግነት ናይ ራሽያ ወሲዱ ኣብኡ ዝቕመጥ ዘሎ እዩ ስለዚ እንታይ ኢና ንርኢ ዘለና ኣብ ኣሜሪካ ዘሎ እቲ ውሽጣዊ ነውፂ እቲ ውሽጣዊ ኣካይዳ ናበይ ገፁ ይኸይድ ከም ዘሎን እዚ ድማ ኣብ መወዳእታ ናበይ ገፁ ክፀርቕ ከም ዝኽእል ንምፍላጡ ዝኣክል ምስታ ሓላፊት ናይ ስለያዊ መርበባት ኢንተርቪው ገይሮም ነይሮም ኣብዚ ዝሓድሽ ተመሪፃ ዘላ ማለት እዩ እስኪ ኣብዚኣ ንሽተ ንስማዮም Conservatives like Ben Shapiro calling them effing monsters. And after Pat Robertson died, CIA workers celebrated. Quote, I was always taught never to say anything about the dead unless it's good. He's dead. Good. The NSA was also caught bad-mouthing RFK, but they really don't like Tulsi. They say she's fervently anti-queer, a Russian agent, and in a MAGA cult. This is the deep state the media says is fake. They've been shrouded in bureaucracy forever, and we're shining a light on the infected. Already ti azararba qala ትሪእዎ ኣለኹም ብዛዕባ ናቱ ካልእ ፖለቲካዊ ፓርቲ ዝዛረብ ዘሎ ይመስልኒ እዩ ኣመና ቅርሕንቲ ከም ዘሎን ፅልእ ከም ዘሎን ዳርጋ ኣሜሪካ ዝጥቀምሉ ቃላት ምስ ካልእ ሃገር ክጥቀምሉ ከመይ ትርእኒ ኢኻ እዚ እንታይ ዘርእየካ
እቲ ዴፕስ ዕምቆት ናይቲ ፍልሊ ኣብቲ ፖለቲካ ናይ ኣሜሪካ ተበፂሑ ዘሎ ማለት እዩ ዶናልድ ትራምፕ ድማ ብነፍሱ ፈላላይ ፊገር እዩ controversial and divisive leader እዩ ዝበሃል ነቶም ናቱ ማጋ ኡፍ ክብል ዝኽእል ነቶም ካልኦት ግን ከጥፍኦም እየ ወይ እውን ሕጂ ከማኒ ሓይሽን በርቀደም እሰርዎም ጨፍጭፍዎም ዝብል ዘረባታት ዝጥቀም ዝነበረ ነቶም መቀናወንቲ ፖለቲከኛታት ስለዚ እዚኣ እትሪእዋ ዘለኹም ትልሲ ጋበርድ ሓላፊት ናይቲ ስላያዊ መርበብ ኮይና ተመሪፃ ኣላ ንዓ ክሓታ ከሎ እዚ ጉዳይ እዚ ናበይ ገፁ ክኸይድ ይኽእል ኢሉ ክሓታ ከሎ እስከ National Intelligence. First of all, congratulations on your confirmation. Thank you, Jesse. It's good to see you again. Good to see you too. Not so good to see some of these transgender sex chats among the Intel officials. What are we going to do about that? Well, Jesse, what we're going to do has already been done. There are over 100 people from across the intelligence community that contributed to and participated in this, what is really just an egregious violation of trust. What to speak of like basic, certainly not over the last 4 years, certainly not over the last 10, maybe 20 years when we look at some of the biggest violations of the American people's trust. ብሓፈሻ ከም ንሪኦ ዘለና ዶናልድ ትራምፕ መሪፅዎም ዘለዉ ሰባት ነቲ ስለያዊ መርበብ ናይ ኣሜሪካ ሕቁኡ ክሰብርዎ ዝኽእሉ ነቲ ቀደም ዝኸዶ ዝነበረ ከም ድሌቱ ዓንዳር ኣካይዳ ዝኸይድ ዝነበረ ከም ቀደም ከም ዘይኮነ ብዙሕ ገበናት ድሮ ኣብዘን ሓፀርቲ ግዜ ብዙሕ ገበናት ክረኽቡ ክኢሎም ከም ዘለዉ እቲ ስለያዊ ኮሚኒቲ ድማ ንነዊሕ ዓመታት ካብ ተሓታትነት ወፃኢ ኣብ ዝሓለፈ ዓመታት 4 ዓመት ኣይኮነ 10 ዓመት ከም ድሌቶም ዝኸዱን ማንም ሰብ ተሓታትነት ከም ዘይነበሮ ትመርሕነት ስለዚ ነቲ ህዝቢ ኣብ ልዕሊ እቲ ህዝቢ ኣብ ልዕሊ እቲ ሃገር ተቆፃፃሪ ዘይብሉ ሓይሊ ኮይኑ ዝነበረ ስለዝኾነ ነዚ ኣብ ውሽጢ ኣትዮም ክፍትሹ ተጀሚሮም ድሮ ኣብቲ ሓፂር ግዜ ብዙሕ ገበናት ክረኽቡ ክኢሎም ከም ዘለውን ገብረ መልሲ ድማ ንሳቶም ነትዮም ሰባት ከኣሊቦም ክፍትኑ ከለዉ ንሳቶም ግን ስቕ ኢሎም ዘለዩ ይኮኑን ኣብዚ ዝራ ከምዚ ንብሎ ፀናሕና እቲ ሕቶ ዘሎ ስቕ ኢልካ ሞት ከምዘየለ ኣብዚ ሓንቲ ሕቶ ነይራ ንኣ ሰሚዕና ክንሰግር ኢና It's going to be very, very interesting time to watch. There's going to be a lot of house cleaning because now we're hearing CIA agents don't like getting Doge, so they're going to sell state secrets to our enemies. What are we going to do here? I am curious about how they think this is a good tactic to keep their job. They're exposing themselves essentially by making this indirect threat using their propaganda arm through CNN that they've used over and over and over again to reveal their hand. ኣብ መወዳእታ እንታይ ኢና ንርኢ ዘለና እታ ፖለቲካ ናይ ኣሜሪካ ክሳዕ ክንደይ ተመቓቒሉ ከም ዘሎ ዶናልድ ትራምፕ ዝገብሮ ዘሎ ንኣሜሪካ ከርባሓ እንተኮይኑ ኤርትራ ካብዚ ብቐጥታ ወይ ብተዘዋዋሪ ክትረብሕ ትኽእል እያ ስለምንታይ እቲ ናይ ቀደም ኣካይዳ ቢሮክራሲ ናይ መንግስቲ ናይ ኣሜሪካ ሚኒስትሪ ጉዳያት ወፃኢ ናቱ ስለያናቱ ኩላቶም እቲ ዩኤስኤድ ዝበሃል እቲ ኔት ዝበሃል ብምሉኦም ብዝተወደበ መንገዲ ገለ ካብተን ብኣልውታ ንዓመታት ክገርፍዋ ዝፀንሑ ሃገር ኤርትራ እንድሕር ኮይና እዚ ኩነታት እዚ ክቕየር ከሎ ወይ ክንረብሕ ኢና ወይ እውን ከይንዝከር ንኽእል ኢና ስለዚ ነዚ ኩሉ ኣወሃሂዶም ናብቲ ነገር ክሳብ ዝምለሱ ኤርትራ ትንፋስ ክትረክብ ዕረፍቲ ክትረክብ ትኽእል እያ ዝብል ገምጋም ኣለኒ እተን ካልኦት ብፍላይ ኣብ ዓይን ኣሜሪካ ብቐጥታ ኣብቲ ቀዳማይ ደረጃ ናይ ታርጌት ዘይነበረ ሃገራት ዕድል ክረኽባ ይኽእላ ሓንቲ ሪፖርት ኣብ ዝርአ ነይረ ድሮ ኣሜሪካ ዶናልድ ትራምፕ ፖሊሲ ሽፍት ንክገብር ስክፍታ ዘይብሉን ንምዕራባዊ ዓለም ከሰንብት ዝኽእል ኣካይዳ ከም ዘለዎ ስምዑ እዚ 23 countries backed this resolution, 18 opposed it, and among those opposing, was the United States of America. It's a weird list to look at. You've got Russia, you've got North Korea, you've got Belarus and Mali, and then right at the end you have the United States of America. Now, just to be clear, abstention was an option in the General Assembly. As always, India abstained from voting on the resolution. So did 64 other countries. They abstained. But the US made a conscious decision to reject instead of abstain. They rejected the resolution. It's a clear جنتايم زبلو زلو درو دونالد ترامب كم زبحبو ايكونن اب غون راشا اب غون فلاديمير بوتين كسلاف زفتن زلو اتي اب جنرال اسمبلي اب يو ان اب نيويورك استخايد دمسي نايم تحري ام بل 3 عامات كويناتنا يوكرين راشا نتو راشا زخنن امامي اب زقربلو 3 مريقا نيرون هاغرات نتي امامي كنصغو كم يرترا زامسلا كوينات كجمر كلو ابستغبر امامون زنصغته يرترا 5 هاغرات نيرن شو دحر 3 عامات دما اجين متكلاو زخونه وسانه وسيدا يرترا امريكا ግን حبت قدم تقبيلاته ترايت يكونس هاغرات نخينصغو مشنققات تدال زنبرت هاغر ينيرا ስለዚህ 180 ዲግሪ ያ ተገምጢላ ዘላ ካብቲ ዝነበረቶ completely to the other side ያቀይራ ዘላ ኣብዚ ዘገድዳ ነገር እውን ኣይነበረን ኢሎም ኣሜሪካ ሲ ከምተን ካልኦት ሱስ ሃገራት ድምፀን ዝሓባ ከም በዓል ኣቢ ማለት እዩ ሩቶ ኩላቶም ተመን ሃገራት ኣፍሪካ ተን መንጎ خصاتا ዝፍትና ድምፀን ሓቂበን እየን ድምፃ ክትዕቅብ ትኽእል ነይራ intentionally ደይ መደይላ ኣብ ጎን ራሻ ክትከውን ከም ዝመረፀት
دونالد ترامب لما دايما دايلو نتأمامه كنوصقو وسينو سلازم تاي مالتي ازي حبيب زلو يكونن وطو زخونه ناي بوليسي مكياراتنا نرزالنا ازي دما صلوا كلويو أمريكا تخلو زلا قعزو كابتك ألم تخلو زنبرت زتغير منقدي كتغير كم كتوسد من رجعتات كم زلوان سقم تتوسد كم زلان نانري اجي اب كلنا هجرات يكون كم زعنت مرقص تغير زلا امونغ اوروبا امونغ راشا زلو غون راشا خوينا اوروبا غريفات الله قبر ملسنا اوروبا خنرينا اب كالوت هجرات كون كلوغن بفلا اب على ايران ستيل كابت زنبره بزبرت منقدي اقدان عصوان نخجبر مريص خمسه لنا نرزلنا شيء ما نسمعها شعو نفس ثلاث هجرات A statement of support for Russia. Before voting, the US tried to lobby its Western allies. Washington wanted to kill this resolution. They wanted to adopt their own, a weaker draft that did not mention Russian aggression. That's what the Americans wanted. They wanted a draft that talked about a vague peace. But Europe and Ukraine refused to back it. Thus, the General Assembly passed the first draft. But in the Security Council, the US had better luck. Remember, the Council has been deadlocked since 2022. It has not been able to pass a single resolution on this war. Why? Because Russia has a veto. They simply shot down all Western drafts. But yesterday, that streak was broken. The United Nations Security Council adopted America's weaker resolution. The Security Council has 15 members, 5 permanent, the remaining are rotating, the remaining 10. Yesterday, 10 members supported the American resolution, 5 others abstained. All member states. These were Britain, France, Denmark, Greece, and Slovenia. All of them are allies of America. Makes this very point. Russia was, of course, thrilled by the outcome. They welcomed the change in the US position. Видим, что Соединенные Штаты. عفشا انتينا نرزلنا ازي again a major political and policy shift in America نرزلنا ابتي جنرال اسمبلي الشماوي تزقبر اب سكيورتي كونسل كن توسانه كابز كوينات زجمر زخونه يكون وسانه سكيورتي كونسل كحلف هيكلني نيرو سلامتاي راشا فيتو باور سلازلوا تقتلني رابو نمجمريا غزي كلت فيتو باور زلون نتمامه نابقعزو سلام كخيد كوينات نغودا سكيورتي كونسل دما وسانه كان لايتي وينيو اما من زغربه راشان امريكان سل تقبلوا تحلف كيل ولا قراش اكزاكتلي كم تدلي انت زي نبري اتكوينات تطو كبليو نزبل جن كدغف سلتغل مبغسنا ايتكوينات انتايو نزبل ابتي امامن كاتو تدلني راشا نسي سلطان جن بعبيو اتكوينات تطو نخبل زغلص امامه سلازغونه ان راشا زحغس نيرو ناي بحقي زغرم ناي بوليتيكا لوطي ناي بوليسي شيفت نرلنا دونالد ترامب دايما دايلو انصار اوروبا يخد كم زلو ني حنت مرغاغص تراكبكم Minerals on Russian land too, if we can. The rare earth, they have very good rare earth also. They both do, I would say that, and oil and gas. Look, it's a great thing. If we sell this, it's great for Russia too, because we can do deals there. They have very valuable land that isn't utilized. So something like that could take place, yeah. دونالد ترامب مس راشا اقدال عيلو نقدخ جمر دلونات كم زلو يتقلص زلو رير ايرز مالت فليات معدنات اب كل عالم زي يركبوا مالتيو نعاتاتهم راشا ببزح سلازلوا مس راشا نقدخ نجمر نخلينا غالا زراربا ابزن زمص زلو مصاي اقدات طويلو تتباهيلو زغرم كونه يكونن ونيات امريكا اب زمن دونالد ترامب دارغا ترير زخونه وسانه وي برتع زخونه وسانه وسيدات وي كم زلينا نرزلنا اجي راشا اب تطبق سايد نايتي كونتا سلازلا ولا اذن تنكتب لا يتخلنيغا بحفشا كن اتنريو زلنا مدرخ نشين سمع نابتن كالو this potential minerals deal with Ukraine, because what we had been hearing is that Ukraine wasn't too happy with the terms. So what do we know now? Right. We don't have a lot of details on this latest agreement that President Zelensky is expected to sign with President Trump in Washington on Friday. What we do know is that it doesn't include the $500 billion fund that the U.S. had been pushing for as essentially a repayment for its support throughout the last 3 years of the conflict. That was So بحفشا كم نريو دلنا دونالد ترامب بزغل تفكر دو سلز دل زلو مس يوكرين حدا ديل كقبر مخاني زنقر زلو اتي ديتيلس صنعيلو كبر غونيو نتنا يكوناتنا يوكرين وديو ملا اتوكروناتو ناب كالوت كقبري زل زلو حدا كابتيوم كقبرو زلي زلو تشاينا يكنبل كلنا قدميو ግን حنت هاجر هلا نقرا منقدو اساليط واك خيز دل زلو تاويخو خم زلو دما ملكت نرلنا ز هاجر ز دما ايران زبال هاجرين ايران زنبر اقدا يكون كالي بزصنع منقد نكقيد ممليس نخبرتع مس ايران زتحبابرا زلو كامبانيتاتن تكالاتن زبلن كلن دما اب مقادن اب معصاون يغوايه كم زلو እዚ ኻ ብንጹር ድሌት ናይ መን ምዃኑ ፈሊጥና ኣለና ድሌት ናይ እስራኤል ፕራይም ሚኒስተር ቤንያሚን ነተንያሁ ዝደልዮን ዝምነዮን ነገራት ከም ዝኾነ ንርኢ ኣለና ሶ ኣደንት ንኢራን ከቢድ መድረክ ክኸውን እዩ ንኢራን ፀገማት ክፍጠር ከም ዝኽእል ከም ርዱእ ጌርካ ክትወስዶ ትኽእል
ምናልባት ዶናልድ ትራምፕ ንኩሉ ይኮነን ኩናት ክውድእ ዝፍትን ዘሎ ሓደ ነገር ጥራይ ክርዳእና ክኽእል ኣሎ I hope ኣብ ዓይኒ ዶናልድ ትራምፕ ኣይተኣቱ እንትኸውን ሃገርና ጥራይና ክንብል ዘለና ምክንያቱ ዓይኒ ይብለይ ስኒ ይብለይ ከቢድ ውሳነን ሕማቅ ውሳነን ክገብር ዝኽእል እንተሎ ዶናልድ ትራምፕ እዩ ስለዚ ዕድለኛ እንተኮይንካ ኣብ ናቱ ሕማቅ ዓይኒ ኣይትፀንሕን ተስፋ ንገብር ድማ ሓደ ካብቲ ኣብቲ ናቱ ሕማቅ ዓይኒ ወይ እውን ብገለገለ ጠማዚዞም ነዚ ሰብዚ ኣንፃር ኤርትራ ሕማቅ ከይገብርዎ ኤርትራን ኢትዮጵያን ተንቀንዲ መወዳድርቲ ኣብ ቀርኒ ኣፍሪካ እንተሪኢና ንኣብይ ኣሕመድ ብውልቂ ኣይፈትዎን እዩ ዶናልድ ትራምፕ ውልቃዊ ርክብ ድማ ዶናልድ ትራምፕ ኣገዳሲ እዩ እዚኣ ፅብቕትላ ንፕሬዚደንት ኢሳያስ ይፈልጦ ዳ ይፈልጦን ኣይፈልጥን እየ it doesn't even matter ንኣብይ ኣሕመድ ግን ከም ዘይፈትዎ ይፈልጥ እዩ ስለዚ እዚኣ ሓንቲ ኣድቫንቴጅ ኣላትና ኤርትራ ንኣብይ ኣሕመድ ከም ሰብ ኣይፈትዎን እዩ ኖቤል ፕራይስ ንዑ ክትከውን ዝግበኣ ዝመንጠሎ ኮይኑ ዝስምዖ ሓደ ካልኣይ ድማ ብጉዳይ ናይ ግብፂ እውን ኣብ ጎኒ ግብፂ ስለ ዝነበረ ኣብይ ኣሕመድ ድማ ድሌታቱ ከስምር ዘይከኣል ኣብቲ ዲጋዕ ስለ ዘይፈተዎ ኣንፃሩ መርገፂ ነይርዎ ስለዚ ኣብ ዘበነ ዶናልድ ትራምፕ ኣብይ ኣሕመድ ዝበለፀ ዕድል ክህልዎ ይኽእል እዩ ኢለ ኣይግምትን እየ ግን ስቲል ቱ ኤርሊ ቱ ሰይ ይብሉ እስከ ናብ ኤሮፓ ንስገር ድሕሪ ናብ ቻይና ክሰግር እየ Trump has upended the transatlantic alliance since taking office, resetting ties with Moscow and casting doubt on America's commitment to European security. The man who will likely become Germany's next chancellor, Friedrich Merz of the conservative Christian Democrats, has publicly questioned the future of NATO with Donald Trump in the White House. Merz admitted the United States is largely indifferent to the fate of Europe and suggested it should consider an independent defense capability on Monday. ናይ ጀርመን ቻንስለር ምዃኑ ዝነገረሉ ዘሎ ፍሬድሪክ ሜርዝ ዝበሃል ኣሜሪካ ድሮ መርገፅናታ ናብ ካልእ ገፁ ይኸይድ ስለ ዘሎ ብዛዕባ ጉዳይ ናይ ኤሮፓ ክንድኡ ዝኣክል ተገዳስነት ክህልዋ ኣይክእልን እዩ ዝብል ገምጋም ከም ዘለዎን ብኡ ዝተመርኮሰ ድማ ኤሮፓ ናታ ፕላን ክትገብር ከም ዘለዋ ምክንያቱ ኣብ ኔቶ ኣሚንና ክንከይድ ከቢድ ክኸውን ምዃኑ እዩ ዝነግር ዘሎ ስለዚ ከም ምርጩ እንታይ ዝብል ኣሎ ምስ ብሪጣንያን ምስ ጀርመንን ምስ ፈረንሳን ዓዲ እንግሊዝን ዝርርብ የድልየና ኣሎ ምክንያቱ እተን ክልተ ናይ ኒኩለር ዘለዎን ኣብ ኤሮፓ ስለ ዝኾና ምናልባት ጀርመን ምሳቶም ኮይና ኣብቲ ሓደ ሓበራዊ ዝኾነ ናይ ኒኩለር ሴኪሪቲ ኣፓራተስ ወይ እውን ዝኾነ ሴኪሪቲ ናይ ኤሮፓ ክባ ዝኽእል ዲትሮንስ ማለት ከዓ ነፍሳ ንክትከላኸል ወይ እውን ካብ ካልኦት ፀላእቲ መከላኸሊ ክኾና ዝኽእል ጀርመን በቲ ኒኩለር ናይ ዩክሬን ናይ ፈረንሳን ዓዲ እንግሊዝን ፕሮቴክሽን ክትረክብ ከም ትኽእል ብሓባር ኮይኖም ድማ ገለ ዲፈንስ ናይ ኤሮፓ ንክገብሩ ሓሳብ ኣቕሪቡ ከም ዘሎን ወይ እውን ዝከኣል ተኮይኑ ዲስከስ ክገብር ምዃኑ እዩ ዝነግር ዘሎ እዚ ድማ ፅሩይ ዝኾነ ካብ ፖሊሲ ናይ ኣሜሪካ ሽፍት ዝገበረ ኣካይዳ ኢና ንርኢ ዘለና ናበይ ክቕፅል ይኽእል እዚ ጉዳይ እዚ ብትኽክል ከምኡ ገይሮም ይውድእዎ ደኾኑ ኣይውድእዎን ካልእ ኣርእስቲ ክኸውን ግን ኣገይን ኣብ ኤሮፓ እዚ ቶፒክ እዚ ብሰፊሑ ክዝረብ ካብ ዝጅምር ሓያል ገይሩ ኣሎ ናይ መወዳእታ ቶፒክ ናትና እቲ ነቲ ውድድር ብዘይ ንሱ ክሕለፍ ስለ ዘይክል ሓንቲ ድራማ ትቕፅል ዘላ እዚኣ እያ ክትከውን Chinese warships were a long way from home when they were spotted in the Tasman Sea. But it's how we found out about the ships that's even more alarming. Now the government and Defence Force are facing serious questions over why it was a Virgin Australia pilot who first alerted authorities. Over the past week, we have seen the deployment of a highly capable People's Liberation Army task group to conduct live fire activities in the Tasman Sea. This is the group of Chinese warships. እንታይ እስከ እዚ ናይ መራኽብ ናይ ቻይና ኣብቲ ኣውስትሬልያ ዝበሃል ድማ በቲ ሚድያ ዓብዪ ኣቴንሽን ይወሃበሎ ሓደ ካብቲ ዝብልዎ ዘለዉ ድማ ኣገይን ኤሮፓ ጥራይ ኣይኮነን ወታደራዊ ድኽመት ዘለዎ ብኡ ዘለዎ ኣውስትሬልያ ኒውዚላንድ ካብ ኤሮፓ ዝሕሹ ይኮኑ ንሳቶም እውን እዚአን መራኽብ ናይ ቻይና ኣብቲ ቦታቲ ክንቀሳቐሳ ከለዋ ወይ እውን ወታደራዊ ልምምድ ክገብራ ከለዋ ስለያ ናቶም ወይ እውን ራዳራት ናይ ኣውስትሬልያን ኒውዚላንድን ኣይኮነን ርእይዎ እንታይ ዳ ፓይሎት ናይ ቨርጅን ትበሃል ዝነበረት መንገዲ ኣየር ፓይሎት ናቶም ርእዩ እዩ በዚ ናይ ቻይና መራኽብ ተኽሲ ልምምድ ይገብራ ከም ዘለዎ ሓቢርዎም ስለዚ ዲፈንስ ናቶም ነቲ ዝግበር ዝነበረ ተኽሲ እውን ክርኢ ስለ ዘይከኣለ ነብሱ ዝኸኣለ ሕንፍሽፍሽ ፈጢሩ ኣሎ ምክንያቱ ክሳዕ ክንዲዚ ዲና ተዳኺምና ዘለና ክሳዕ ክንዲዚ ዲና ወዲቕና ዘለና ዝብል ዘረባታት ካብኡ ንላዕሊ ድማ እዘን መራኽብ ንሪአን ዘለና ጥራይ ኣይኮናን ኣብ ውሽጠን እውን ሳብማሪን ብታሕቲ እውን ከም ዝነበረ ዝግምት ሓሳብ እውን መፂኡ ኣሎ ስለዚ ኣገይን ኣውስትሬልያ ድማ ልክዕ ከምቲ ኣብ ኤሮፓ ብጉዳይ ናይ ራሽያ ዝስንብድዎ ዘለዉ በዓል ኣውስትሬልያ ድማ ሓይሊ ናይ ቻይና ንመጀመርያ ከስተማቕርቦ ስለ ዝጀመሩ ወታደራዊ ሓይሊ ባሕሪ ናይ ቻይና ክሳዕ ክንደይ ዕምቆትን ዓቕሚ ከም ዘለዎ ብምፍላጦም ክስንብዱን ክርዕዱን ንርኢ ኣለና causing concern off Australia's coastline with the ripples now flowing into the nation's capital. The government expects the PLA provide ample warning about live fire activities.
Defence Secretary Greg Moriarty and Chief of the Defence Force, Admiral David Johnston, today being grilled at a Senate Estimates Committee. Do you have any update on your belief about their intended route? Senator, of course, that's a question the Chinese can most authoritatively answer. This morning, the ships were 250 kilometres south of Hobart. ብሓፈሻ እዚ ጉዳይ ኣብ መንጎ ናይ ኣስትሬልያ ከምኡ ድማ ናይ ኤሮፓ ናይ ኒውዚላንድ ከምኡ ድማ ኣሜሪካ ኣብቲ ከባቢ ፅልዋ ክትገብር ትደሊ ስለ ዘላ ኣዛራቢ ኣርእስቲ ኮይኑ ኣሎ እዚ ከምዚ ኢሉ እናሃለዎ ከሎ ንእሽተይ ሓንቲ ሓበሬታ ክወስኸልኩም ቻይና ድማ ሓድሽ ወታደራዊ ዓቕሚ ኢንትሮዲውስ ትገብር ኣላ ይበሃል Story focuses on a new Chinese attack submarine reportedly being built at a shipyard in Wuhan. It could reportedly be used to target medium-range missile defense systems deployed in the Philippines. The submarine is reportedly aimed at improving China's naval capabilities to counter the growing foreign military presence in the region, specifically to the Typhoon launchers deployed by the US on Luzon Island in the Philippines during a joint training exercise last April. The launchers can reportedly fire multi-purpose missiles with a range of thousands of kilometers, meaning that So እንታይና ንርኢ ዘለና ኣገይን ቻይና ሕጂ እውን ሓድሽ ወታደራዊ ዓቕሚ ወይ እውን ሳብማሪናት ኢንትሮዲውስ ትገብር ከም ዘላን እቲ ትገብሮ ዘላ ቴክኖሎጂ ድማ ፀብለልትነት ኣብቲ ኩናት ክግበር ዝኽእል ኣብ ባሕሪ ክግበር ዝኽእል ሳብማሪን ስለምንታይ ድምረፅ ምክንያቱ መርከብ ኣበይ ከም ዘሎ ትሪኦ ኢኻ ሳብማሪን ግን ትሕቲ ማይ ብትሕቲ መሬት ኣብቲ ትሕቲ ማይ ኮይኑ ስለዝኸይድ ብፍላይ ድማ ስታልስ ዝበሃል ቴክኖሎጂ ብራዳር ብቐሊሉ ክትሪኦ ዘይትኽእል እንተኮይኑ ድማ ዝገደደን ዝኸበደን ከም ዝኸውንን ስለዚ እንታይ እዩ ዝበሃል ዘሎ እቲ ወታደራዊ ዓቕሚ ናይ ቻይና መመሊሱ እናሓየለ ይኸይድ ኣሎ እዚ ድማ ነቲ ባላንስ ናይ ፓወር ንኣሜሪካ ከቢድ ብድሆ እናኾና ይመፅእ ኣሎ ናይ መወዳእታ ከም ወትሩ ዝጥቀመሉ እንተሎ ሓንቲ ትዊት ኣብ ሶሻል ሚድያ ብብዝሒ ትዘውር ኣላ ንሳ ድማ ሓደ ሲዚ ዝበሃል ናይ ባይናንስ ዝበሃል ፕላትፎርም መስራቲ ዝኾነ ቅድሚ ኣብ ወርሒ 12 ሓንቲ ትዊት ገይሩ ነይሩ ሓደ መዓልቲ ኣብ ታሪክ ቢትኮይን 101,000 ደይቡ ካብ 101,000 ናብ 85,000 ምስ ወረደ ዓብ ዜና ክኸውን እዩ ነዛ ትዊት እዚኣ ሰይፍ ግበርዋ ኢሉ ነይሩ ቅድሚ 5 ዓመት ይኸም ኢሉ ነይሩ ቅድሚ 4 ዓመት ልሰይ እዛ ታሪክ ሳትስዙ ዝበላት መሽዑ ቢትኮይን ክንደይ ነይሩ ንሓንቲ ቢትኮይን 19,000 እዩ ነይሩ 19,000 ከለይ ነዛ ዘረባ እዚኣ ተዛሪበዋ እታ ዝበላ ድማ ኮይና ድሮ ቢትኮይን ካብቲ ዝነበረቶ ታሕቲ ወሪዳ ኣላ እንታይ ኢሉ ዝበክር ዘሎ ሓደ መዓልቲ ኣብ መጻኢ ድማ ካብ ሚልዮንን 1,000 ናብ 985,000 ክትወርድ ከላ ብዛዕባ ክንዛረብ ምዃንና ነዛ ትዊት እዚኣ ድማ ሴፍ ግበርዋ ኢሉ ኣሎ ስለዚ እንታይ ማለት እዩ ለንቀነ ክሪፕቶ ብፍላይ ቢትኮይን ንታሕቲ ገፅ ወሪዱ ኣሎ እቶም ብናተይ መንገዲ ዝኸድኩም ብፍላይ እቲ ትምህርቲ ኣነ ክጅምሮ ከለኹ 19,000 ከለየ ጀሚረ እዮ ስለዚ ዓቕሊ ግበሩ ክንደይ ግዜ ላዕሊ ኸይዱ ወሪዱ ክንደይ ግዜ ላዕሊ ኸይዱ ወሪዱ ኣብ መወዳእታ እዛ ቻርት እዚኣ ጥራይ ዘክሩ ምክንያቱ ኣብ ሰዓት ተምሃሮ ናተይ ስለ ዘለኹም እዛ ቻርት እዚኣ ረይዎ ቢትኮይን እንታይ ይመስል ካብቲ ንሱ ዝበለሉ ናበይ ደይብሎ ስለዚ ወሪዱ ኣሎ ንብል ኣለና ኣርሒቕካ እንተሪኢኻ ግን ካብ ዜሮ ናበይ ዝበፅሐ ኢና ንዛረብ ዘለና ስለዚ ሎንግ ተርም ቪው ክህልወኩም ኣሎ ኣጆኹም እንተኽኢልኩም ግዙ ኣይትሰንብዱ ኣይትረበሹ እዚኣ ጥራይ ክብለኩም ዝኽእል ናይ ሕጂ ዘሎ ፖለቲካ ነቲ ክሪፕቶ ብፍላይ ንቢትኮይን ድማ ዝበለፀ ኢንቫይሮንመንት እዩ ዘሎ ንግዚኡ ቮላቲሊቲ ኣሎ ቮላቲሊቲ ግን ሪስክ ይኮንን ተጸሚምካ ምጽናሕ የድሊ ሕጂ ናብቲ ኔክስት ትኩረታችን አሁን አሰብ ላይ ነው ከፍ ወዳለ ነገር ነው የምናየው ታዲያ ያ ማለት ጦርነት መደጎስ ወይም ደግሞ ጦርነት የጦርነት ነጋሪት መጎሰም ተደርጎ እንዳይወሰድ አደራ እንላለን እንግዲህ በሰላም ነው የምንጠይቀው ሁሉም ጋር ነው የምንጠይቀው በነገራችን ጥያቄያችን በየአቅጣጫው ነው በነገራችን ላይ ኢትዮጵያ እኮ አሁን ያለችበት ሁኔታ በላስቲክ የታፈነ ሰው ታውቃላችሁ መተንፈሻ ካጣንበት ሁኔታ መውጣት አለበት እኔ አንዱ ትልቁ ነገር ጠቅላይ ሚኒስትር ዶክተር አብይ አህመድ ወደ መድረኩ ያመጡት አጀንዳ ይሄ የአሰብ አጀንዳ አሰብን ተውትሽ ወደብ አጀንዳ አባዬ ቀላል አጀንዳ አይደለም እንኳንም ፈቀዱት እንጂ አይናችንን ከአሰብ ላይ አይናችንን ከባህር በር ላይ አንነቅልም ከም ትሪዎም ደለኹም ትንክቲ ናይ ቀደም ስምዒታት ናይ ህዝቢ ኤርትራ ዝመልስ ኩነታት ኢና ንርኢ ዘለና ከምዚ ትሪእዎ ዘለኹም ነዚኦም ዝመስሉ እዮም ቶም ጦር ሰራዊት ናይ ደርጊ ዝነበሩ ነቲ ህዝቢ ኤርትራ ዝባህድልዎ ዝነበሩ ጌና ናይ ነዊሕ ዓመታት ቃንዛናቱ ገዲፉ ዝነበረ ሕጂ ድማ ተመሊስና ዓይንና ናብ ዓሰቢና ልብና ናብ ዓሰቢና ፕላስቲክ ዝተዓሸግና ዶ ወላ ብገመድ ዝተሓነቕና ዶ ወላ ኣብ ትሕቲ መጎጎ ዝተዓበጥና ዶ እናበልካ ዝተፈላለየ ስእልታት እናተጠቀምካ ጉዳይ ናይ ዓሰብ ብሰላም እንታይ ማለት እዩ ብሰላም ዳማ መንከለይካ ኸ እንካን ሃባን ዘይኮነ ከምቲ ኣብ ጅቡቲ ከፊልካ ትጥቀመሉ ዘለኻ ወደብ ዓሰብ ንኽትጥቀም ኤርትራ ኣይከልከለትኩምን ኣይከልከለትን and it's
ናይ ፕሬዚደንት ኢሳያስ ይዘረባሎ ነዊሕ ዓመታት ዝቐፀለ ወደብ ዓሰብ ንኢትዮጵያ ንኽጥቀሙ ግቦኦም ከፊሎም ካብቲ ካልእ ከማ ብዝሓሸ መንገዲ ከፊሎም ንኽጥቀሙ ዩር ዌልካም ተባሂሎም ነይሮም ኣግማልኩም ኣስትዩሉ ናይ በዓል ወደብኩም ድሌትኩም ግበርዎ ክብሉ ከለዉ ኣይርድኦምኒ ሎሚ ግን ተገምጢሎም ወደብናት ናይ ክብሉ ፀገም የብሎምን እዚ ሕጂ ገለገለ ሰብ ኣሎ ናይ ሓደ ኣክቲቪስት ዝበልዎ እንዶ ሸለል በልዎ ኣብ ትዊተር እንተዘየ ኣለኻ ሓደ ሰብ ኣብ ትዊተር ናብ ኤክስን ዘይመላለስ ተኮይኑ ከምኡ ክዛረብ ይኽእል እዩ ምክንያቱ ንስኻ ምናልባት ወይ ንስኺ ኣብ ካሊእ ህይወት ስለ ዘለኻ ይትሪኦን ኢኻ ዘለኻ እቲ ኣብ ኤክስ ዝመላለስ ዘሎ ሰብ ግን ፅቡቅ ገይሩ ይሪእዎ ዘሎ እቶም ፕሮሚነንት ናይ ኢትዮጵያ ኣክቲቪስትስ ናይ ኣብይ ኣሕመድ ተኸላኸልቲ ዝበሃሉ ብምልኦም ኣብ መዓልቲ 10 ግዜ ብዛዕባ ዓሰብ እዚ ስእልታት እዚ ብፍላይ ከምዚ ኣብ ዘብ ቅድሚት ኣሪአኩም ዝነበርኩ እዚ ስእልታት እዚ ብተደጋጋሚ ከመይ ገይሮም ከ ሓንሳብ ብዝማዕበለ ከተማታት ኣምሲሎም ካርታ ናይ ኤርትራ ትክክል ከምዚ ክትከውን ዝግባኣ ከምዚ ክኸውን ኣሎ ዓሰብ ናትና እዩ ከምዚ ዝብል ዘረባ ብዝሰፍሐ መልክዕ ናቱ እዩ ዝቕፅል ዘሎ እሱ ጥራይ ግን ኣይኮነን ብዝተፈላለየ መንገዲ እዩ ነቲ ውዳቤ ነቲ ኣካይዳ ነቲ ዘረባ ገለ ለባማት ኢና ዝብሉ ድማ ብከምዚ መንገዲ ይገልፅዋሙ ነቲ ዝግበር ዘሎ ካምፔይን ብኩሉ መንገዲ እዮም ተተሓሒዞሞ ዘለዉ ምስ መንግስቱ ዝሰርሑ ጥራይ ዘይኮነስ ካልኦት ተራ ኢትዮጵያውያን እውን ኣብ ውሽጦም ዝተደጎለ ስለዝኾነ በኩሉ መንገዲ ኢኻ ትረኽቦ እቲ ሓሳብ እዚ ከዓ ኢትዮጵያ ለኤርትራ ስጋት ነች የሚል ፖሊሲ ይከተላሉ። ጠንካራ መንግስት ያላት ኢትዮጵያ ለኤርትራ ስጋት ናት። ጠንካራ የሆነ ማዕከላዊ መንግስት ያላት ኢትዮጵያ መፈጠር የለባትም። በሁለትም ምክንያት ነው። አንደኛው ለኛ ራሱ ስጋት ሆናል። ሁለተኛው ኢትዮጵያ ውስጥ ብዙ ሪሶርስ አለ ኤርትራ ሊያበለጽገች። ስለዚህ ገብተን እንደ ልባችን መዝረፍ እና ለራሳችን ጥቅም መጠቀም የምንችለው ማዕከላዊ መንግስቱ እንደውም ደካማ ሳይሆን የኛ ጥገኛ ሁሉ እዚኣ ምናልባት ኣብቲ ርእስኻ ኣብቲ ኮራፕትድ ዝኾነ ርእስኻ ሓደ ሶፍትዌር ንነዊሕ እዋን ሪፍሬሽ ተዘይጌርካ ሓድሽ ነገር ተደይቲ ካሉ እንታይ ዝኸውን ይምሽምሽ ኮራፕትድ ይኸውን ስለዚ እቲ ዝበካ ኣውትፑት ኩሉ ግዜ ዝተበላሸወ ሌይተስት ሓበሬታ ፅቡቅ ሓበሬታ ይበካኒ ኣብ ርእሲ ናይ እዚኣቶም ከምኡ ዓይነት ኮራፕት ዝኾነ ተሓሳስባ ስለ ዘለዎም ኤርትራ ካብ ኢትዮጵያ ተፀጊዓ ጥራይ ክትዓቢ ትኽእል ዝመስሎም ኣሚን እንታይ ዘለኩም ፍሉይ ማለት ሕጂ ንድሕሪት ምልስ ኢልና ካብ ስምዒት መንውፃእ ኢትዮጵያ ከምቲ ንሶም ዝብልዋ ብዙሕ ፀጋታት ዘለዋ እንተትኸውን 60 ዓመት 100 ዓመት ልዕልዩ ደናፅነት ኣይነበረኩምን ንዑ ተጠቂምኩም ስለምንታይ ከም ካልኦት ሃገራት ሃብታማት ዘይኮንኩም እዩ እዛ ሕቶ እዚኣ ንነብሶም ኤርትራ ካብ ኢትዮጵያ እንታይ ስለ ዝጎደለያ ካብ ኢትዮጵያ ክትጥምት ብፍላይ ድማ ዝሓለፈ 10 ዓመት ኤርትራ ንድሕሪ ሕጂ ናብ ኢትዮጵያ ክትጥምት ከም ዘይብላ እያ ትኸይ ዘላ ንድሕሪ ሕጂ ካብ ኢትዮጵያ ዝኾነ ይኹን ድሌት ክትረክብ ከም ዘይብላ ምክንያቱ ኢትዮጵያ ዝቡኻ ቡክ ሓንቁኻ እንተዘይኮይኖም ክጠቕሙኻ ይክእሉን እዮም ተርዲኹም ኣለኹም ዳትስ ዋይ ኤርትራ ካብ ኢትዮጵያ ዝምርኮስ ቁጠባ ክህልዋ የብሉ ምክንያቱ ስትራቴጂካሊ ፀገም ክፈጥረላ ስለ ዝኾነ ወላ እውን ወደብ እየ ዝብለኩም ምስ ኢትዮጵያ እንካን ሃባን ክትብል ትኽእል ኢኻ ካብ ኢትዮጵያ ዝመፅእ ቁጠባዊ ምንጭ ግን ኩሉ ግዜ ከም ሓደጋ ጌርካ ክትወስዶ ኣለካ እዚ ስትራቴጂክ ዲፐንደንስ ይብልዎ ወይ እውን ስትራቴጂክ ኣውቶኖሚ ክበካ ዘይክእል እንታይ ማለት እዩ ኣብ ነዊሕ እዋን ብጎረሮኻ ክትሕነቕ ትኽእል ኢኻ ልክዕ ከምዚ ሓደ ሰብ እንታይ ዘልምዳካ ሓሽሽ የልምዳካ ብጥርሑ ክበካ ይኽእል እዩ ምስ ተወለፍካ ግን መጋበርያ ናቱ ክገብረካ ዝኽእል ልክዕ ከምኡ እዚ ድማ ካብ ኢትዮጵያ ክመፀና ዝኽእል ፀጋታት ምስቲ ኣብ ውሽጦም ዘሎ ጥሙሕነት ኣብ ግምት ብምእታው እዚኦም ሃገር እዚኣቶም ኣብ ዝተፈላለየ መድረክ ርኢናዮም ሓደ ዓይነት ሕልሚ ዘለዎም ወላ 4 ኪሎ ዝመፀ መንግስቲ ክንደይ መንግስቲ በፂሕና ኣለና ሃይለ ስላሴ ዝበሃል ደርጊ ዝበሃል መለስ ዝበሃል ሃይለ ማርያም ዝበሃል ሕጂ ድማ ኣቢ ዝበሃል ካብ ኩሉ ዓይነት ቀቢላታት ዝመፁ እዮም ካብ ኩሉ ዓይነት ብሄራት ዝመፁ እዮም ኩላቶም ግን ሓንቲ ሕልሚ እያ ዘላቶም ንኤርትራ ክንጎብጥ ኣለና ትብል ሕልሚ እያ ዘላቶም ስለዚ ብሕጂ ድመፅእ ካብኦም ክፍለይ ኢልካ ትሓስብ ተለኻ ናትካ ፀገም ይሱ እቲ ኩንነት ግን ንዑ ዘንፀባርቕ ኣይኮነን ሓያል ኢትዮጵያ ሃልያ ንኤርትራ ሓያል ኢትዮጵያ ዝተረጋግአ ኢትዮጵያ ንኤርትራ ስግኣት ክኸውን ይኽእል እዩ ክንብል ከለና ናይ ኤርትራ ናብ ኢትዮጵያ ተፀጊዓ ክትምዝምዝ ስለትደሊ ይኮነን እቲ ሓያል መንግስቲ ርጉእ መንግስቲ ናይ ኢትዮጵያ ሕልሚ ናቱ ናይ ምስፍሕፋሕ ሕልሚ ስለ ዘለዎ ንኤርትራ ስግኣት እዩ ኢና ንብል ዘለና እምበር ኢትዮጵያ ድኽምቲ ስለ ዝኾነት ኤርትራ መዝሚዛ ካባቶም ክትብትም ስለ ዝደለየት ኣይኮነን ኤርትራ ንህዝቢ ኤርትራ ኣኺላ ትተርፍ ንኤርትራ ኣኺሉ ዝተርፍ ፀጋ ዘለዋ እያ ሰምባሪ ሃሱ ቴል ደም ግን ይፈልጡም ኣይፈልጡን ኣይኮነን ካብ ደገ ባሕርና ንዑ ከም ባህቁ ዝሓድሩ ዘለዉ ኤርትራ እንታይ ስለ ዝጎደለያ ንኢትዮጵያ ትጥምት ንስኻትኩም ብህዝብኩም ተመቃቂልኩም ክበፅሓኩም ዘይክእል ሃብቲ ኤርትራ ሃብቲ ኣለዋ ማዕድናታ ድዩ መሬታ ድዩ ባሕራ ድዩ እንታይ ስለ ዝሰኣነት እያ ካባኹም ክትጥምት ስለዚ መንእሰይ ኤርትራ እዚ ዝብሎ ዘሎ
كم فلات كوينو يزارب زلو هو حيال إثيوبيا رجو إثيوبيا حلم ناتو نيرترا مقبات سلازخون سقاتي we know that سقاتي زخا كاب سمعي استمركوسه ويون كافر استمركوسه زي كونه كاب كوننتن كاب تاريخن استمركوسه every time نشتي نجر كرغب خلو كبدوم كصقب كلو نيرترا خغوبت يزبل منغست تراينا نرزالنا حلف حليفو زي تمالي ابي تمالي شعبياس اتويانس كود حن اب اديس ابا نوح كوف زبل يرسعي وقت بلتغل تمال قد مخلت عمد كرسو زاد حنبو اب غنو خوينوم نزيوم مودسي اب تاريخ كرسو زيكل وعلاد يروم لين كبل زبعله ايسو من ايسالسي قليمنا انصارنا ኩናት ከውጀ ዝብል ዘሎ ስለዚህ ካብዚኦም ሃገር ዚያቶም ናይ በሐቂ ጥንቃቐ ከደልዩ ኤርትራ ድማ ኩሉ ግዜ ስትራቴጂክ አውቶኖሚ ናታ ወይውን ናይ ቀጻልነት ሉላውነታ ከተረጋግጽ ኮይና ኩሉ ዓይነት ቁጠባዊ ርክብ ምስ ኢትዮጵያ ትገብሮ ብጥንቃቐ ያ ክትገብሮ ዘለዋ ስለምታይ ኤቭሪቲንግ ምስኦም ንገብሮ ተገምጢሉ ንዓና ክሓንቕ ዝኽእል ወይ ሽግር ክፈጥር ዝኽእል ክኸውን ስለ ዝኽእል ንኣብነት ኢትዮጵያ ኤሌክትሪክ ናብ ኣፍሪካ ትሸይጥ ኣላ ተርዲኹም ኣለኹም ካብ ኢትዮጵያ ኤሌክትሪክ ተወሲዳ ኤርትራ at some point ተራዳሪኦ ማለት እዩ كتنقع يزلك نعتو باك أبكل وكالو at some point كاتك قبرها خمس غلط تلتلك exactly ويانوكو تناي ملزيناوي سيستمكو نعسب أي نخفلنا زبالكو إيرترا جذب ترخيب حيال هجر كتكونيا سلزي نحنا نتشجرنا نجبت مهبتها محشنا كاب إيرترا بخطبات بقطهم كاب زبال حسابين بر إيرترا سلدي زيادة كالو سلز خفلتهم ويمكن كسارة سلت تقبرلهم ويمكن تورهم سلت تخلي لما يكون سلزي again be very very careful من كتاب إيرترا زلوا كابي مخرج اللي نجن ثمانية ساعات بدك زلوا تذكرني حبريتها كوسري جبا حجة أبزيا بخلت من قد كرينا أنا أبي فقرة دمت وزلوا نسمع استماعي مكلاك علينا الناس ترى ለምሳሌ ኢትዮጵያ ከተፈጠረ ጊዜ ጀምሮ የኢትዮጵያ አየር ኃይል በቀን እንጂ በማታ መዋጋት አይችልም። ታስታውሱ ከሆነ የደርግ መፈንቅለ መንግስት ጊዜ በአየር ለመደብደብ አዲስ አበባ ላይ ያለውን አስበው በንግግር በስልክ ምልልስ አስመሸናቸው። አንብባችሁ ይሆናል። ከመሸ በኋላ አውሮፕላን አይነሳም። የኢትዮጵያ ኤር ፎርስ ከመሸ በኋላ ሄሊኮፕተር ማብረር አይችልም። ሌላ አውሮፕላን ማብረር አይችልም። እስካሁን አሁን ይችላል። በቀንም በማታ መዋጋት ይችላል። የመጀመሪያ አቅም ነው። ማንም መጥቶ ነበር እኮ ይለኛ አይችልም። አብንታይ ዝብል ዘሎ ካብ ዝኾነ ይኹን ግዜ ዝተፈለየ ሰራዊት ዘለና ንሱ ድማ ለይቲ ክዋጋ ዝኽእል ሰራዊት ኣማዕቢልና ኣለና እዩ ዝብል ዘሎ ኣብ ነዚ ከም ሓደ ፍሉይ ሮኬት ሳይንስ ገይርዎ ዘሎ አይ ዶንት ኖ ናይ ኤርትራ ካብ ብቐትሪ ብለይቲ ዝምችኦ ከይከውን ሰራዊት ምናልባት ዝነግሮ ክደሊ እዩ ምናልባት ነዛ ብቃት እዚኣ ኣማዕቢልካ ዘለካ ድማ ኣብቲ ኩናት ናይ ትግራይ ሰራዊት ናይ ኤርትራ ነቲ ናይ ኢትዮጵያ ምሂሩሉ ክኸውን ከም ዝኽእል ግምት ኣለኒ እቶም ኣብኡ ዝነበሩ ዝያዳ ክመስክሩሉ ክንገድፈይና ለይቲ ዝዋጋ برقاو مدقعت ናይ ፈንቅል ለይቲ ያጋጢሙ ነይሩ ትዛዓበ አገዳስ ጉዳይ ናቱ ኤርትራ ድማ ደርጊ ኩሉ ግዜ መሓውሩ ብለይቲያ ፈጢራቱ ሁሉ ስለዚ እስኻን ሎሚ ትጅምሮ እንተለኻ ናይ 50 ዓመት ናይ ለይቲ ኩናት ተመክሮ ዘሎ ሰራዊት ግን ይጽበየካ ኣሎ that's going to be the challenge ኣብቲ ናይ ኩናት መንፈስ እንተመፂኻ ኣብ ጽርግያ ጠንቀላዕላ ኢልካ ካራቴት ታይኮንዶ ዝገብር ሰራዊት ከም ዝብታሕቲ ትሪዎ ዘለኹም ከም ድሌትካ ክትፈጥር ትኽእል ኢኻ ናይ ተጋሩ ሰራዊት እውን እኮ ኣብቲ ስቴዲየም እኮ ካራቴ ክገብሩ ይፍትኑ ነይሮም እዮም ኩናት ግን ብካራተን ብግምጥልሽን ዝግበር ኩናት ኣይኮነን ዘሎ እሱ ናይ ሆሊውድ ፊልም እዩ ኩናት ማለት መግቢ ከይበላዕካ ማይ ከይሰተኻ ንኽንደይ ክትፀንሕ ትኽእል እዩ ኩናት ማለት ሓዊ ኣብ ርእስኻ እናተተፍአ ከሎ ንኽንደይ እዋን ተፀሚምካ ክትጓዓዝ ትኽእል ንኽንደይ ተፀሚምካ ክትከይድ ትኽእል ኩናት ማለት ሓቀኛ ሰራዊት ማለት ቀላጹም ዝሕበጠ ኣይኮነን ንቕጽ ዝበለ ደረቕ ዝኾነ ሰብ ማለት እዩ ብኻልእ ኣዘራርባ ሳጓናቱ ትክክለኛ ሰራዊት ማለት ሰራዊት ናይ ኤርትራ ማለት እዩ ነዊሕ ክጽመም ዝኽእል ነዊሕ ጉዕዞ ክኸይድ ዝኽእል ሰራዊት ናይ ኤርትራ ፑሽኣፕ ኣይኮነን ክገብር ዝውዕል ጉዕዞ እዩ ዝገብር እግሪ ጉዕዞ እዩ ዝገብር ሰራዊት ድማ ንኩናት ዘድልዮ እንታይ ምዃኑ ይፈልጡ እዮም ሻዕብያ ንሻዕብያ ክምሮ ዝኽእል የለን ብዛዕባ ውትድርና ኩናት እንታይ ሓትት ይፈልጡ እዮም ትክክል ገለ ቀላጽም ጌርካ ስፓጌትን ስጋን እናበላዕካ ጠንቀላዕላዕ ዝብል ሰብ ክዋጋእ ከም ዘይክእል ይፈልጡ እዮም ኩናት ማለት መግብን ማይን ኣብ ዘይብሉ ንኽትበልዕ ትንፋስ ዘይህብ ኩናት እንተኮይኑ መግብን ገለመለን ኣይኮነን ስዋይቲ ናይ ኢትዮጵያ መብዛሕቲ ግዜ ከምኡ ዓይነት ብርቱዕ ኩናት ምስተገበረ ኣብ ምምራኽን ኣብ ካልእን ዝጓየ ወላ እውን እኮ ወያነ መዓተ ሸሓት ሰራዊት ናይ ብልፅግና እኳ ይመሪኽዎም ነይሩ ምክንያቱ ናይ ኩናት ተመክሮ ስለዘየለ ከምዚ ዕጅብ ዘርእይዎ ዘለዉ ከምዚ ዝመስሎም ሰራዊት ግን ኣገይን that's another story ኣብ ካልእ ግዜ ክንሪኦ ንኽእል ሻዕብያ እኳ ጽቡቕ ገይሩ ነቲ ዘረባ ኣቐዲሙ ብኣጉ ነጊርዎም ነይሩ ግን ዝሰምዑ ይኮኑን እምበረይ ነዚያ እስክስምዑ ኣብዚያ ጽቡቕ ዘረባ ነጊሮሞም ኣለዉ ስርዓቱን አስጨንቋል በደንብ አድርጎ አስጨንቋል ስርዓቱ ምክንያት ቢያጣ በአማራ ፋኖ በሁለትና በሶስት ቀን ትጥቅ አስፈታለሁ ያልኩትን ኃይል በሱ ተሸነፍኩ ከሚባል
ወይ ግብፅን ጎትቼ ላምጣት ወይ ኤርትራን ጎትቼ ላምጣ ወይ ሱዳንን ጎትቼ ላምጣና የነሱን ስም ይዤ በአገር ስም ብሸነፍም ልሸነፍ እንጂ በነሱ ስም ከምሸነፍ በማለት በግድ የተኛውን አንበሳ ጭራ እየነካኩ በርቀት Oh my God. I don't know من يشي ما يفلت كون exactly نتي كنتات زغلጽ ዘሎ ሰብ يرخي بدل له ابزي እንታይ ዝብል ዘሎ አብይ አሕመድ ናይ ፋኖ ኩናት ክጅምር ከሎ ይዝከረና ና ቪዲዮ ይገብር ነይረ ኣብ ውሽጢ ክልተ ሰሙን ክውዳእ ኢሉ ይፈኪሩ ተበጊሱ ክልተ ሰሙን ንክልተ ሰሙን ኣብ ሓንቲ ግዜ ጠረቅ ከነብሎ ኢና ወላ ነቶም ኢንተርናሽናል ሚድያ እንገለመለን ከም ኢልዎም እዚ ጉዳይ እዚ ናይ ክልተ ሰሙን ስራሕ እዩ just a game to wake ኣብኡ ከሎ ጠረቅ ኣቢለ ክመለስ እንደና ኣብ ካሊ ናይ ጉዕዞ ናይ ኢንቨስትመንት ስራሕና ክንቅፅል ኢና ኢሉ ንክልተ ሰሙን ኢሉ ይኸይዱ ስለምንታይ ከኸም ኢሉ ፋኖ ዝተወደበ ሰራዊት ኣይኮነ ምልሻ እዩ ሓደ ካብ ገዙ ቅጫ ሰትዩ ሻሂን ባንን ቆሪሱ ዝወፍር ሓንቲ ካዝና ዘላቶ ጥይት ድማ ካብ ዕዳጋ ገዚኡ ዝዋጋ እዩ ምድብ ሰራዊት ዘይኮነሲ ኣይጥቀን ስንቅን እውን ዘለዎ ይኮነ ወላ እንተ ስዒር ካውንት ንምሸይቱ ተመሊሱ ገዚኡ ዝኣትዩ ምክንያቱ ዝቕልበ ሰራዊት ወታደራዊ ኣካይዳ ስለ ዘይብሉ ነዚ ሶምን ከማን ኣብዚሕሉ ነይሩ ምድብ ሰራዊት ስለ ዘለዎ ትስው ክንደይ ገይሩ ለስከ ልዕሊ 2 ዓመት ገይሩ ነዚ ካብ ዝብል ፕሪቶሪያ ውዕል ምስ ተፈፀመ ድሕሪ ሶምን ኣዋጅ ዝገበረ ነይሩ ክሳብ ሕጂ ወላ ሓንቲ ክገብር ኣይከኣለን ሕጂ እንታይ ዝብል ዘሎ ንፋኖ ክስዕር ስለ ዘይከኣለ ሰራዊት ናቱ ተስፋ ስለ ዝቆረፀ እንታይ ክገብር እዩ ብፋኖ ተሳዒረ እንድሕሪ ኢሉ ውርደት ስለ ዝኾነ ካልኦት ኩሎም ከምኡ ክገብሩ ስለ ዝኾኑ ወይ ሱዳን መንግስቲ ክመፃኒ መክዋጋዕኒ ወላ እንተ ሰዓራኒ ምስ ሃገር ተዋጊየ ዓለም ርድኡ ንክብል ይኽእል ልዕሊ ኩሉ ድማ ኤርትራ ዝበሃል ወደብ ከምፃልኩም የገለይሉ ኤርትራ ምናልባት ኩናት ተጀመረትለይ ሽዑ ኤርትራ ስዕራትን ወይ ኤርትራ ህሪማትን እንታይ ላብ ዓለም ደገፍ ክረክብ ይኽእል ንዓይ ካ ዝረድኣኒ ክረክብ ይኽእል ካብ ዝብል እምበር ፋኖ ክስዕሮ ከም ዝኽእል ፈሊጡ መህደሚ ዘሎ ይብላ ኣሎ ብሪሊያንት አርጊመንት ሓደ ካልኦት ካላቶ ካባት ትብል መካካት ማለት አንዱ ይሄ ነው ትልቅ ነው ኪሳራ ነው ትልቅ ኪሳራ ነው ፕሬዝዳንት ኢሳያስ አፈወርቂ ባልዋሉበት ከብት ባልዋሉበት ቁቦት ሊቀማ እንደሚባለው ባልሉበትና ባልዋሉበት መነካካት ትልቅ እንትን ከዚህ ውጪ ከአዘርባይጃን በርካታ መሳሪያዎችን ጭና ወደ ኢትዮጵያ ስትመጣ የነበረችው 3 መርከቦች በትክክል መሳሪያ እንደነበረባቸው ተረጋግጧል። ይህንን እንተማመን ተረጋግጧል። ብልጽግና ትልቁ ስሜታዊ ያደረገው አንዱ እሱም መሳሪያ ለማን እንደሚሄድ ስለሚያውቅ መርከቦቹ ከቀጠናቸው ውጪ ከባህር ኃይል ሕግና ደንብ ውጪ ስለወጡ ያንን ተቆጣጥሯል። ሄዶ ነው ራሳቸው የገቡት በኤርትራ ክልል ውስጥ እዚያ ድማ መመሊሶም ባዕሎም ደረጋግጹልና ዘለዎ ፋክት ኢና ንርኢ ዘለና እተን መራኽብ ናይ አዘርባይጃን ኣፅዋር ተሰኪመን ከም ዝነበራ ኣረጋጊፅና ኣለና ይብላ ኣሎ ኣብ ልዕሊኡ ድማ እቲ ኩነታት እውን ናይ አብይ አሕመድ ኩሉ ዓይነት ናይ ሕርቃን ዘረባን ናይ ዓቕሊ ፅበት ኣካይዳን ኣገዳሲ ኣፅዋር ኣብኡ ኣቐሚጥዎ ዝነበረ ሚልዮናት ከፊሉ ዘምፆ ኣብ ናይ ኣፅዋር ኩነታት ምናልባት ገለገለ ሰብ ዘይርድአሉ ኣፅዋር ገንዘብ ጥራይ ኮነን ዝሓተካ ሃገራት ኣይሸጣን እየን ብዙሕ ነገራት እዩ ዘሎ ኣፅዋር ንኽትረክብ ገንዘብ ስለ ዘለካ ጥራይ ካብ ዝኾነ ይትሽምትን ኢኻ ሃገራት ኩሉ ግዜ ስትራቴጂካዊ ረብሓታተን እየን ዝርያ ንኣብነት ቱርኪ ንዓቢ ክትሸጠሉ ይደልን እያ ምክንያቱ ንሶማልያ ክወርድ ስለ ዝኽእል ምስ ሶማልካ ዲል ስለ ዘለዋ ኩለን ሃገራትና ናተን ስትራቴጂካዊ ኣካይዳ ኣለወን ስለዚ አብይ አሕመድ ብክንደይ ሽግር ብርትዓዊ ብድሓን ዝኾነ ዋጋ ረኺበየ ዝበለ 3 መርከብ ማለት በኣፅዋር ድማ እዚ ብዙሕ እዩ እዚ ኣብ ልዕሊ ኤርትራ ኣብ መሬት ኤርትራ ኣብ ባሕሪ ናይ ኤርትራ ካ ስለተረኽበ ኢንተርናሽናል ሕጊ ካ ስለዝጠሓሰ ኤርትራ ድማ ሕጊ ብምጥሓስ ኣይኮነትን ነቲ እቲ ዝብልዎ ዘሎ ሓቂ ተኮይኑ ሕጊ ይኮነን ጥሒሳ ኤርትራ ንዕኡ ምህጋራ ሕጊ ያፈፂማ ኢንተርናሽናል ሎው ኮሚ ዝብል ዶብ ናይ ሃገር ጥሒሱ ኣፅዋር እንተፀኒሕካ ክትህግሮ ኣለካ እዩ ዝብል ኢንተርናሽናል ሎው ስለዚ ኤርትራ ጌራቱ ዘላ ኢንተርናሽናል ሕጊ ኣተግቢራ እያ ዘላ እምበር ጥሒሳ ኣይኮነን ዘላ ዳትስ ዋይ ድማ ክሲ ወይ ገለመለ ዘይተረኣየ ክልምኑ ጥራዮም ዝኽእሉ ሶ ናይ አብይ ኣካይዳ ካልኣይ እቲ ቁጥዐ ካብዚ ዝበገስ ምዃኑ እዩ ዝነግር ዘሎ good a very good point again ንቐፅል እንጂ ማንገድ ላይ ኬላ ሰርተው ባህር ላይ ኬላ ሰርተው ጠለፋ ስራ አልሰራም ራሳቸው መርከቦቹ ያመኑበት ሁኔታ ነው ማዕበል ተነሳ ከዛ ማዕበል በተወሰነ መልኩ ጥግ ለመያዝ ሞከርን አልተሳካልንም የግድ ማዕበል ወደ ሌለበት ወደ ኤርትራ ቀጠና መጠጋት የግድ ስለሆነብን ተጠግተናል በዛ ወደ ኤርትራ ክልል ስንገባ በቁጥጥር ስር ውለናል የኤርትራ መርከቦችም ይህንን ሲቆጣጠሩ ስለነበሩ የኤርትራ ባህር ኃይሎች በዛ አይነት መልክ በቁጥጥር ስር ውሏል ያልጫነ መሳሪያ የለም ያንን ፕሬዝዳንት ኢሳያስ አፈወርቂ ተቆጣጥሮታል ያንን መሳሪያ ነው የኦሮሞ
ነፃነት ግንባር ኦነግ ለሱ እንዲሰጥ በዲፕሎማሲ እንቀበል ነው ብሎ አባቴ እሱ ማፋቂያ አይሰጥም። አንበሳ የገባ ስጋ አውጥቼ ለሌላ አውሬ እሰጣለሁ ብለህ ታስባለህ? የማይሆን ነገር ባፈሻ ታዘረባ ጽብቅቲያ ኢትዮጵያውያን በብዝሕ ሼር ዝገብርዋ ዘለዎ እዮም ኣብዚያ ሓንቲ ነገር ከረዳእኩም ደልየ ኣለኹ ምክንያቱ ኤርትራውያን ብቁጥዓ ንገብሮ ዘለና ልዑል ጥንቃቄ ከድልየና ዝኽእል ምዃኑ ኣብ ምግንዛብ የድሊ ኣብዚ እዚኣ እትሪእዋ ዘለኹም እዚ ናይ ፋኖ ሰራዊት እዩ ብዙሕ ዓወታት ይጎናፀፍ ከም ዘሎ ከምዚ ዓይነት ቪድዮታት ካብ ፋኖ ድማ ብብዝሒ ይወፅእ ኣብ ኤክስ ስታይለ ፖስት ገይረ ነይረ ኣብዪ ኣሕመድ ስትቢት ስለ ዝኾነ ዲ ዋላ ደንቆሮ ዓይኒ ብለይ ስኒ ብለይ ኢሉ ዝኸይድ ሰብ ስለ ዝኾነ ከም ዝገብር ዘሎ ኣንጻር ኤርትራ ብፍላይ ኣብ ኢትዮጵያ ብረት ሒዞም ከውድቕዎ ለይትን መዓልትን ዝዋፈሩ ዘለዉ እዚ ፋኖ እዚ እትሪእዎ ዘለኹም ትማሊ እንታይ ነይሩ ሓንቲ ከላሽንን ሓንቲ ካዝናን ነይሩ ኣብ ካዝና ከማን ክንደይ ጥይት ካብ ዕዳጋ ገዚኡ ዝዋጋ ነይሩ ባዕሎም እዮም ከም ዝብል ነይሮም ሎሚ ካብቲ ሰራዊት ናይ ኣቢ ካብቲ ፈደራል ማሪኾም ብዙሕ ዓይነት ኣፅዋር ሒዞም ኣለዉ መዓት ጠያይት ሒዞም ኣለዉ እዚኦም ብወገኖም ብናይ ሸነን ተሪኻዮም መዓት ኣፅዋርን ሓይልን ተጠቒሞም ፅቡቅ ዝኾነ ቃውማ ኣለዉ ናይ ሶማልያ እቲ ክልል ሶማልያ ኣብቲ ኦጋዴን ዘሎ ከምኡ ብረት ሒዙ ንኣቢ ከኣልዮ ዝኽእል ሓይልታት ኣብ ኢትዮጵያ ኮፍ ኢሉ ከሎ ኣብ ኤርትራ ረጅም ቸንጅ ክገብር ይፍትን ኣሎ ስለዚ ብካልኩሌሽን ናይ ካልክ ትሪኦ ከለካ ሓደ ስትቢት መራሒ ጥራይ ክገብሮ ዝኽእል ውሳነ ምዃኑን ስለዚ እንድሕሪ ኺኢሉ ሽግሩ ባዕሉ ክፈትሕ ክኽእል ኣሎ እንተዘየለ ንኤርትራ ከምዚ ኩነታት ክዕድማ እንተኽኢሉ ባዕሉ ንነፍሱ ንስልጣኑ ነታ ኩርሱ ሓደጋ ክፈጥረላ ይኽእል እዩ ኪንዎ ሓሊፉ ድማ እቲ ጉዳይ ናው እንተተበፂሑ ኣቢ ሓንሳብ እናሓዋሩን እታ ኩርሲ ክስሕና ምዃኑ ትብል ፖስት ገይረ ነይረ ብዙሕ ሰብ እውን ሼር ገይርዋ ነይሩ ስለምንታይ ንውግእ ዝዕድም ክልተ ነገር ከሪአኩም እየ ወላ ኤርትራውያን ፖስት ዝገብርዎ ዘለዎ ብብዝሒ እውን እዚያ እያ ኣይንህብን ናይ ዳማትና ከዓ ኣይንደልን ብጃህራን ፈኸራን ተሰናቢትና ተንበርኪኻ ወይት ኣየርና ኣይንፈልጥን ዝፈከሩን ዝተጃሃሩን እውን ስለ ዝረኣናን ስለ ዝረብረብናሉን ካብ ቋንቋ ምህዳድን ሓይልን ወፂና بعقل للزبن كيتحللنا نسرعنا كم تريور اللهم بريزنت ساس أبشن شاطر بنتس عن شو منتن ويانا بحيلهم تعمامينهم كنا نغوجو أبز عند رولز نبره لبام زخون زربا تهديدن فهران كل سورانا يرترا زراعين زبرعنن أبعالم وحدي كل زخلن تلو خين مالتي يلا نيله تقليل غزارة كل يجن فخران تهديدن بكل من قد زمته زمكنه سوران من قسن تلو أبير ترايبوتو أكالون كله خليو بحفشة أتزرع بعد ما رجيلك confidence هم نفسه زلوا مبزعتو شعبيا كزارب كله ويون من قسنا يرترا كزارب كله كم تعبيد كسمع خليجن هذا سب نحدا نجر عب إسرا ثلاثة جزية أجات يمون تسجيرو أنت يسمعوا رجعت هلو they call this confidence رسمت ممان كابيد مت كابز حلفة زجبر كايو مستعود كله لذي من سيرترا بفلاي كابيتوبيا كما تزخل كل عينة فتنا ريون أفشيلون سلزغونة إذا تسعن شو من تزجب راز نبرة من البعض حرنات إننا يرترا نمجمريا تزعبي بدهو كم حجر مسكومو زنبرة سلزغونة نعو أبرعينهم أمريكان كلهم مشارفتان زجبروا جرا أبرعينهم أبزلولو من البعض بقدام بقلن تداقيمهم يوم تباهيلو أبكينا نايت جرايد ما ترايو سرايتنا يرترا أنت عينت أغمن بقعتن كم زلوا دم أمسكير سو الزكنة السوء تكون النت أب من تعينت هو تتاتيو مالو سكنيش تيسمع بزي ورنت مور قتلو من بيه بهنا تعمر تفترو وي ساياس موتو وي دمو نغرت مدني قالكو تاو ني من አቃለው ምን እንዳልኩ ግን ሊሆን የሚችልበት እድል ነው ያለኝ ሳይ ምን ስትሮክ መታወራላችሁም እንዴ በታሪክ ሆይ ግን
እንደዚህ አታጓጓን ተው ለማንኛውም ወፍዬ እዚህ ጋር መጣና ይሄንና እና ከዚህ ተነስተን Yeah, you can wish ማለት ሞት ናይ ሓደ ፕሬዚደንት ወይ እውን ገለ ነገር ኣብ ገለ ክሕግዘካ ይኽእል ኸውን እዩ ከምኡታት ኢኻ ኣብ you can only wish ክምነዩ እዮም ዝኽእሉ እምበር ክገብሩስ ከቢድ ምዃኑ ይርድኦም ኣሎ እቲ ጠራዕራ በራዕራ ዝበሃል ዘሎ ንህዝቢ ኤርትራ ሓፈሻዊ ኣብ ሕርቃን ኢትዩ ናብ ካልእ ውሳነ ከይወስደና ክልተ ነገር ከርእየኩም እየ እታ ኢትዮጵያውያን ነዚ ኩነታት እዚ ብቐረባ ዝከታተልዎ ዘለዉ ብፍላይ ነዚ ጉዳይ ዓሰብ ሓንቲ ሼባ ፑሽ ስታርት ትብል ብዛዕባ እቲ ኩነታት ብዙሕ ግዜ ትፅሕፍ እያ እዚ ብታሪኻዊ ዓሰብ ናባናያ ትቐርብ ዝብልዎ ላጭ ምዃኑን ካብ ደናቑርን ናይ ደናቑር ዝኾኑ ሰባት ዝብልዎ ምዃኑ እያ ትዛረብ ምክንያቱ እዚ ምስ ምንታይ ከመሳሰሎ ይኽእል እየ ኢሉ ትብል ኣላ ሓንቲ ጓልሲ ሰብኣይን ሰበይትን ኣለዉ ነቲ ሰብኣይ ድማ ዓርኩ ወዲ ነይሩ ካብ ንእስነቱ ምስ ዝዓበየ ስለዚ ነታ ሰበይቱ እንታይ ይብላ እዚ ሰብኣይክ ንዓይ ዓርከይ ካባኸን ንላዕላ ነፈልጦ ምሳይ ዝቀራረብ ነይሩ ስለዚ ንስኽን ደቅኽን ሓዳርክን በዓል ክትፈልጢ ንዓይ ዝቐርበኒ ከምኡ ጌርኩም ውሰድዎ ዓሰብ ንዓና ይቐርብ ነይሩ ገለገለ ይኹን ኤርትራ ናፅነት ዘለዋ ልውላውነት ዘለዋ ብዓለም ተፈላጥነት ዘለዋ ዓሰብ ቀደም ይጥቀመሉ ነይረ ገለመለ ገለ ካልእ ኣርስቲ እቶም ክልተ ወዳትኮ መጀመርያ ዕሩኽ እዮም ነይሮም ምስ ተመርዓወ ግን ቀዳምነት ናቱ ወይ እውን ቀዳመይቲ ንዑ እታ ሰበይቲ እያ እቲ ወዲ ዓርኩ ዝነበረ ቅድሚኡ ናተይ ነይሩ ዓርከይ ነይሩ ኢልካ ኣይዝረብን እዩ ልክ ኤርትራ ድማ ዓሰብ ኣካል ናይ ኤርትራ እዩ እቲ ሎሚ ዓሰብ ይግባኣኒ እዩ ኣብ ግዜ መሌሊክ ዝበለ ኣብዚ ነዊሕ ፅሑፍ እያ ፅሒፋ ናይ ብሓቂ ክብሪ ይግባኣ ከምዚ ዓይነት ኣተሓሳስባ ዘለዎ እውን ኣይፅልውን እዮም እዚ ኩሉ ሎሚ ኣብ ዘበነ ቅድሚ ዘበነ ጣልያን ዶገለዶ ኤርትራ ናትና እዩ ነይሩ ዓሰብ ይግባኣና እዩ ነይሩ ኣበይ ነርካ ነዚ ሃገር እዚኣ ኩሎም ገዛእቲ መፅኦም ክጨፍጭፍዋ ከለዉ ክትረድኦም ኢልካ መፂእካ ዶ ይብሎ ጥልያን መፅኡ ካብ ስልጣን ናይ ዓፋር ገዚኡ ነቲ ዓሰብ ወሲዱ ነቲ ሃገር ጠቕሊሉ ንኤርትራውያን ከም መሳርሒ ናይ መግዛእቱ ክጭፍጭፎምን ክቐትሎምን ከሎ ኣበይ ነርካ ከተትሕኖም ፈቲንካ ዶ ክንደይ ልፍዓት ክንደይ ኩናት ፈቲንካ ኤርትራ ሃገርካ ነይሩ እንተዝኸውን ከተትሕኖ ናቲንግ ኣይፈተንካን ትልምን ነርካ ስለዚ ከምኡ እውን ድሕሪኡ ዘዝመፀ ስርዓት ናይ ኤርትራ ናይ ኢትዮጵያ ነዞም ህዝቢ ክጭፍጭፎምን በደል ኣብ ርእሲ በደል ክፍፅሞም ከሎ ኣበይ ነርካ ኣበይ ኮንካ ከተትሕኖም ፈቲንካ ዶ ደጊፍካዮም ዶ ዘዝመፀ መንግስቲ ናትካ ድማ ምስ ካልኦት እናተሻረኸ ገሊኡ ብውግእ ካልእ ብእገዳ ብዕፅዋን ብክባን ብኩሉ መንገዲ ኣንፃሮም ናኻትካ ድከቶም ከተፅግቦም ከለኻ ኣበይ ነርካ እዞም ሃገራት እዚኣቶም እዞም ህዝቢ እዚኦም ዝኩሉ ክብደሉ ከለዉ ሎሚ ፀሓይ ምስ ወፀ ነገራት ምስ በርሃሎም ዓሰብ ናተይ ትብልሲ ኣበይ ነርካ ኢኻ እናበለት እያ ፅሒፋ ትኽክል ድማ ሓቂ ኣላ ናይ ብሓቂ ኤርትራ ህዝቢ ኤርትራ ኣብ ኢትዮጵያ ለባም ስለ ዝኾነ ይፅቡቕ ርእቶ ዘለና እምበር ከምዚ ሃገር እዚያ ህዝቢ ኤርትራ ዝበደለቶም ኣብ ታሪክ የለን ኣሜሪካ በዲላትና ገለ ንብል ግን ብመንገዲ እዚኦም እዮም እቶም መጋበሪ እቲ ዝኸፈ መጋበርያ እንታይ እስከኢሎም ይኸስዎም ንኤርትራውያን ኣብ ዘበነ ጥልያን ምስ ጥልያን ተሰሊፎም ሃሪሞምና እዮም ይብሉ ኣይሓፍሩን እዮም ከማል ድሕሪ ጥልያን ክንደይ ግዜ ጨፍጭፍካ ኣለኻ ህዝቢ ኤርትራ ክንደይ ግዜ ኣብ ክንደይ መድረኽ ብቁጠባ ድዩ ብኩናት ድዩ ብዕፅዋ ድዩ ብእገዳ ድዩ እንታይ ዘይገበርካዮ ኤርትራ ግን መስኪንን ለባም ስለ ዝኾነ ንኩሉ ፀይሩ ሰላምን ርግኣትን ክብል ምሳኻ ፀገም የብሉን ሕልፍ ሓሊፎም ትማል ቅድሚ ውዕል ፕሪቶርያ እሶም እዮም ኣጥሒኖምና ሳሎም ኢና ድሕና ሰራዊትና ኣብ ልዑል ስትዩ ክዳን ከዲኑ ዘድሓኖም የሎም ዝመስክሩ ዝነበሩ እዮም ስለዚ እቲ መርሕነት ኣብ ኣዲስ ኣበባ ዘሎ ጥንቃቐ ከም ዘድልዮ የድሊ ግን ነቲ ኩሉ ህዝቢ ግን ብሓደ ኣኪብካ ዘይምህራን ዜኻ ስምዖ ሰላም ጤና ይስጥልኝ ኢትዮጵያ የምትባለው ሀገርና የተከበረችው ኤርትራ ጦርነት ሊያነሱ ነው ይባላልና እኔ ከኤርትራ ጎን እንደምሰለፍ በዚሁ አጋጣሚ መልእክቴን አስተላልፋለሁ። አሁንም በዚያው ቅርብ ስለሆንኩኝ በዚያው ገባለሁ በዚያው ስልጣን አድርጌ ለኤርትራ ካልኦት ኢትዮጵያውያን ድማ ብፍላይ ደጋፍ ናይ ፋኖ ምስ ኤርትራ ፅቡቅ ዝምድና ክገብር ከም ዝደሊ ኣብዚኣ ሓንቲ ክትርዳዕኩም ዘለዋ ክልተ ነገራት ከተሓዘልኩም እየ ምክንያቱ ገለ ሰብ ኣሎ ነገራት ብስምዒት ጥራይ እንተዘይኮይኑ ብስትራቴጂ ክጥምቶ ዘይክእል እዚ ከዓ ሓደ ካብቲ ሕማቅ ባህሪ ናይ ገለገለ ዘይብሱላ ሰባት እዩ ስምዑ ኣብዚ حد دكتور دبرتسيان قبل ميكيل ምዕራባውያን ዲፕሎማት ዝዓተዎ ቃል ምስ ፕሬዚደንት ኤርትራ ኢሳያስ ኣፈወርቂ ኣብ ከተማ ኣስመራ ዝራኸቡም ላዕለዎት መራሕቲ ሰራዊት ትግራይ ኣብ መንጎ መንግስታት ኢትዮጵያን ኤርትራን ወጥሪ እንዳሓየለ ይኸይደሎም ኣብ ኣፍሪቃ ዝካየዱ ምስጢራውያን ናይ ድሕነት ንፍታት ብምቅላዕ ትፍለጥ ኣብ ሃገር ፈረንሳይ ዝመድብራ መርበብ ሓበሬታ ኣፍሪካን ኢንተለጀንስ ሓደ ኣዘራራቢ ምስጢር ጉዳይ ርክብ መራሕቲ ህወሓትን ሻዕብያን ዘርጊሓላ እዚ ሓበሬታ ኣፍሪካ ኢንተለጀንስ መራሕቲ ህወሓት ኢና ዝብሉ በዓል ዶክተር ደብረጽዮን ገብረ ሚካኤል ዘለዎም ጉባኤ ዘካየዱ
ጉጅለ ህወሓት ምስ መንግስቲ ኤርትራ ዝገብርዎ ርክባት ንትግራይ ተወሳኺ ከቢድ ስጋኣትን ሓደጋን ከየስዕብ ተሰጊሎም ኣፍሪካ ኢንተለጀንስ ኣብ ናይ ትማሊ ሕታማ ኣብ ርብዒ መዓልታት ወርሒ ለካቲት ናብ ከተማ መቐለ ዝተጓዓዙ ምዕራባውያን ዲፕሎማት ብቐንዱም ምስ ኣስመራ ዝግበር ርክባት ሓደጋ ዘስዕብ ምዃንን ኣብ መንጎ ብጌታቸውን ደብረጽዮን ዘሎ ኣፈላላይ ክጸብብን ናብ ንቡር ክምለስን ንትግራይ ይረብሕ ዝብል ጥንኩር መልእኽቲ መጠንቀቕታም ንምሃብ ዝዓለመ ከም ዝነበረ ገሊጻላ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ብቐንዱ ኣምባሳደር ፈረንሳይ አሌክሲስ ላሜክ ከም ዝነገሩ እንትኾይኖም ምስ ኣስመራ ዝገብርዎ ርክባትን ከምኡውን ኣብ ውሽጣዊ ቅልውላዊ ህወሓትን ዝምልከት ነይሩ ዝብል TDF ኣብ ቀረባ ሰሙናት ምስ መንግስቲ ኤርትራ ዝገብርዎ ርክብና ወስኸ ከም ዝመፀ ዝሓበረት ኣፍሪካ ኢንተለጀንስ ኣብ ከተማ ኣስመራ ድማ ምስ ፕሬዚደንት ኤርትራ ወስኸ ከም ዝመፀ ሕጂ እንታይ እዩ እዚ ሓበሬታ እዚ ኩሉ ግዜ ክንፈልጦ ዘለና ኣፍሪካን ኢንተለጀንስ ዝበሃል ከምዚ ዓይነት ሓበሬታ ዘውፅእ ከም ዘውፅኦ እቲ ሓበሬታ ዝንገር ዘሎ መንግስቲ ኤርትራ እዚ ናይ ደብረጽዮን ጉጅለ ንምስ ናይ ኤርትራ መንግስቲ ከም ተራኸበ ዝገልጽ ሓበሬታ ኣብ ክዘውር ቀኒ ኣሎ እንታይ ኢና ንርኢ ዘለና ኣብዚ ሻዕቢያ ዳ እንታይ መንግስቲ ኤርትራ ዳ እንታይ ክገብር ምስ ትግራይ ወይ እውን ህወሓት እንታይ ስለ ዘለዋ ያ ገለመለ ዝብል ገለገለ ሰብ አለ ዘይርዶ ዝበፅሐ ሰብ እኳ ይርዶ እንጂ ግን ይሄ አብይ አሕመድ ተኣኪቡ ሰራዊት ተኣኪቡ ዘለዎ ኩሉ ህዝቢ ኣኪቡ መፅኡ ውግእ ምስ ጀመረ ዲኻ ክትዋጋ ዘለካ ክትዋጋ ክትፅበ ዘለዋ ኤርትራ ኩሉ ግዜ ትውስኖ ስትራቴጂ ብዝወሓደ ዋጋ ነቲ ክመፅእ ዝኽእል ብድሆ ጠጠው ከተብለሉ ትኽእል መንገዲ ምንዳይ እዩ مع صلاحيخا مع سي حقوافنا تفريدكا شعيخا بت حقوافنا تيخا ترمزلك سنتاي مالتي ابزي نساتهم زدليو زلو انتاي مخانو كرداك مالو ابزي تبعلسو ناي حزبو خمزه يكون مغلاص تخكل يكون غزيو محدار متنخر يدلي منغستي منغستي زي بلو كلل كخونه يخلن منغستي خفرسون مانم كفكر يخلن غزيو محدار نولو منغستي ناي بريتوريا وصي طرح زي كونس بحق سرعه ناي تهاجرون استقام حقاو توقامي زين مفراس زين خداخم مقبر نهزبنا ناو كالي صقم نمئتاو مسرح مالتي منم كالي خباله يخل حق تسمع مع خايا بريتوريا مفراس مالتي كالي منم كباله يخل بزح غزي نسمع نغرات اللويا بريتوريا غزياو منغستي اكاتاች بزخونه ملكعو توم تسمعوا اكالات يفطروا يتواهيلو كم تقعد محل زقالت كوو زي مقبار ناي كلتيهم استسمع مع أكلات صراحي كلتيهم استسمع مع أكلات راح زي كونس كالوت أكلات ون ناي تجزيهم محدار جيرهم كسرحي حلا في النت وسيدهم تسمع معهم زلوا مبر حدا أكل 5 بلس 1 حدا 5 تحتي زبها الاسم معيل كم زبها البريتوريا اسم معيل 5 ون يوصلون 5 وسيدهم نخالط ككافل يخل المئة خلتيهم وسيدهم مال شعبان هزب تجراي كربحيو يلكام حساب أيكون إنه تمنع قدم تولدس حز تولدون كم زي يكون سلز فلتو سلز رأيه بعين سلز قاتمه زجبر زلوا ركب نلمعات كم زي يكون يفلتي سلام نمسح كم زي يكون يفلتي شعبياكو بريتوريا سممعنت تسمع معنا مستوهله كم يجرو ريسبوند كم زجبر كل سوي زفلته حقوقنا يكون قلصي السلام هاجرنا خيمت مثل كعب تجراي كيهلي عب تجراي زهلت نكارن حيلن عقمن كم وانا أتلاقي غير زرقي سلام بمفتقر زحرره زحجي دكتور يزبحال and you wonder really بحكتي دكتور زبحال مسايت سامعون تقولوا تقولهم تا دكتور تبل درجات تمرتي بسنك تاع إثيوبيا زول بوليتيكا ويلي أنا بإثيوبيا دكتور إن ريلومني I am just checking ولا أنا حكيم دكتور ون أمينة نحكم إنك كدالو كم زي كل نفسي نقرن الله you really wonder دكتور زبلا تعدي legitimate يناي بحق دي دكتور إلكا بتدقاقامي كتتراتر زقبركا كونتاتنا نزار ياس بوليتيكا محساو أكلنا تيو قلق خطبلة تغلقا دموزو زخفلو بلتقنا انتقينون بلتقنا زحقوس كتقبر تغلقا شعبيا نوع البريتوريا كتطو نخبلو تايجيروس كبرلو give me an evidence تايجير شعبيا وعلى البريتوريا نخي تكبر أبينا يبو تايمتيكا انتاي عينس الواقير الكا فانو يدكرون لنا تمانقستي بس فانو شعبيا ركب كم زلوا they don't have a single shred of evidence تزلوهم بالجزيرة مرانا هنا بسينين مرانا هنا
ምክንያቱ ኩላቶም እዚኣቶም ሰምሰር እዮም ዝኾነ ይኹን ጭብጢ ዘይብሉ መልሓስካ ብሓሶ ተዛሪብካ ስለምንታይ ትሕሱለኻ ዝብሎም ኣካል ስለዘየለ ስለዚ እዞም ሰባት እዚኣቶም እቲ ምስ ኤርትራ ዘሎ ጋብ ሻዕብያ ካበናይ መልክዕ እዩ ንተጋሩ ደምሲሰ ሓያል ትግራይ ክህሉ የብሉን ወይ ናይ ትግራይ ሓይሊ ንመንግስቲ ኤርትራ ስጋት ኣበናይ ቻርተር ኢኮም ኢሉ ፅሒፉ በሺ ብግምጣል ስለምንታይ ከምብላ ኣለስከ እቲ ናይ ትግራይ ኤሊት ኤርትራ ትበሃል ሓያል ሃገርን ህዝብን እንተሎ ስጋት ይንዓና ዝብል እምነት ስለ ዘለዎ እዩ ወደባት ናይ ኤርትራ ዘይምጥቃም ምስ ኤርትራ ሽርክነት ዘይምህላው ኤርትራ እንተሃብቲማ ንኢትዮጵያ ሽግር እያ ዝብል እምነት ስለ ዘለዎም እዩ እሳቶም ብፖሊሲ ዝኽተልዎ እዮም ንኤርትራ ግን ባዕላቶም ዝገበርዎ ገበን ከም ቪክቲም ኮይኖም ክዛረቡ እዮም ዝፍትኑ እቲ ሓሶት ድማ ኣብዚ ንሕና እቲ ሓሶት ናቶም ምቅላዕ ቀዳማይ ስራሕና ንሱ እዩ ኣጋይን እቲ ኣጀንዳ ብዝሰፍሐ መልክዑ እዩ ዝቕፅል ዘሎ ኣብዚ እውን ስምዕዎ በጀነራል ፍስሐ መንጁስና እና በጀነራል ምግበ የሚባለው የተመራ ቡድን ጉምገማ ማድረጉ የውስጥ መረጃዎች ነግረውናል። በግምገማቸውም የተለያዩ ሀሳቦችን አንስተዋል። ከፋኖ አንጻር አቅሙ እየተዳከመ እየተፈረካከሰ ሄደዋል። ብዙ ተስፋ የሚደረግበት ነገር አይደለም። ሶስተኛው ከኦሮሞ ነጻነት ሰራዊት ጋር ተያይዞ ነው እየተነሳ ያለው። የኦሮሞ ነጻነት ሰራዊት ያው እያበቃለት ነው። በኬንያ መንግስት ጭምር ከፍተኛ ጥቃት የደረሰበት ወደ መበተን ወደ መማረክ መጠጊያም የማጣት ሰባሐፈሻ እቲ ናቶም ህዝቡ ህዋትን እየራቀው ሄዷል የሚል እዚ ሕጂ ኩሉ ዓይነት ቲዮሪታት ዝገብር ዘሎ ነቲ ኩነታት ኩሉ እዚ ዘረባ ድማ ካብ ፍርህን ራዕድን ዝተበገሰ ምዃኑ ጥራይ ተገንዘቡለይ እሳ ጥራይኹም ክትሕዙ ደልየ ዘለኹም እምበር ነዚ ኩሉ ኣብ ግምት ብምእታው ካልእ ምንቅስቃሳት ድማ ክንርኢ ክንፍትን ኢና መፂና ዘለና ኤርትራን መኻሪና መፂና ዘለና ናብ ኤርትራ ክንከይድ ቅድሚኡ ግን ክንገብሮ ዘለና ነገር ኣብዚ ስለ ዘሎ ሽዑ ከዓኒ እንደገና ክንፅዋዓኩም ኢና ኩላትኩም ነፋሪት ጌርኩም ትመፁ ድሕሪ ሳለስቲ ኤርትራ ክንከይድ ስለ ዝኾና ምፁና ክንብል ኢና ማለት እዩ ይደዛ ድሮና ለፍናካ ዓሰባት ኣከርኢን ተሊና ኣለና ኤርትራን መኻሪና መፂና ዘለና شو تزبال زلو كنتات نزي مثل ما تكمل سلام جرم لما أنت خا زيهم تريهم زلهم كاب سنة عفس نعسر 5 كيلومتر ترايد كم يوقعوا تبعي نحن هار شعبية هم جبروس أفك الدنيا زبل أمنات نيرنا يكون ده أمبر باندير حيزهم نامبر برو نعدي بزي كنعطينا بزي كنعطينا ندابلو زخان استراتيجي نحنسأسو يومنا أبسل رينا يوم مالتي قريبنا تقريبنا هجنت عايز بحال كل جيزة خمس بلو تيوم لبامات وكاتم فلاتات مالتي سعرات سي مجمرت أبا عمره شوخة أبتكبار ريلو أميدياتات درجة صبوق خدس أنيهم هجانا أبتكبار تسجاجيرو مالو سلازس خيد زلو خيدي دخونه كم تسجبر جبروه ده زي كوينه ها وا تسجبر كنجبرينا نحنا مالتي يعني زلنا أماراتي أتجمعنا حاجو بحفشة تي زبلو زلون تكون النتن ناي سماي مدرم في اللي عندي زلو أزهجي كنريا خلنا ب 10 كيلومتر ديو 15 كيلومتر ديو 10 كيلومتر قريب كاك تسألن نتعبو زلو سراويت فيت نفيت خد قطمون ناي سماي مدرم في اللي زلو كنا كوينات بمنقد السوشيال ميديا بيوتيوب كيركات تقالي انتلغا نزياتهم تزبلت تقالسي أكم زعنت بوتا خوينك كتسأل كلها حوالاتي إيد كام إيدو من نعمل كتغلو دي سألو زلو كم زعبي أكشن دي تبازلو بتحدد ما أين يتقدم النت كهون نزي أقاتي مزلو نايشد دشتميتن 50 عدام أخفال دي كهون ويس كيت كام وقع لايك تي أنا نذكريكم زمتاهو وسلمتايو أبي أحمد ولا حنت جبتن زي بلوم مسفانو مسكال إيرترا يساتف على يلهم يخصو. at the same time منقسنا إيرترا نكغيرو زحاسب زلو بانديرا حيزوم قالن زلوجن كساب أب 10 كيلومتر كم دليتهم ناتنكسعوسو بانديرا حيزوم كنكسعوسو يفكر على سلازي من يتشجر قسقس زلو من يتسقم تسوع زلو بمنقس درجة كترو يخلها اتملسن تصوريو سلازي again كنتات استبيل كامر أيد اليوم بتدقاقا مجن كل تي كنتات أبي إيرترا سلامكم زول بنت فلت مسيركم أبزراي
እግዚአብሔር ይጽላል ሀገርና አጅኹም ሁሉ ሪናዮ አጅኹም አጆና ልምዓት ቅድሜና ዓወቲናትና እግዚአብሔር ይጽላል ሀገርና አጅኹም አጆና ኣብ ዝሓለፉ ከባቢታት ዝርከብ ሰፈር ልምዓት ጅግንነት ታሪክ ቅርሲ ተዓዚቦም እዚ ቦታ እዚ ንዓኹም ሓድሽ ሎሚ መዓልቲ ኣይኮነን ገሌኹም ብኣካል ተሳቲፍኩም ነርኩም ገሌኹም ከዓ ብተፈላለየ መገዲ ፈሊጥኩም ኣለኹ ናብሮ መዓልታዊ ነጥብታት ዝብና ድማ ተላልዮም So እዚ ትሪእዎ ዘለኹም ኣብ እቶም ካብ ደገ ዝመፁ ህዝቢ ኤርትራውያን ካብ ደገ ዝመፁ ኣብዚያ ዝከስምዕዎ እዛ ዘረባ ሲቓትን ንዓይ ኣብ ኤርትራ ዓሳ ካብ ቀይሕ ባሕሪ ጥራይ ማለት ናይ ቀይሕ ባሕሪ ዓሳ ኣኺሉ ተርፎ እንድን ህዝቢ ኤርትራ ግን እቲ ዓሳ ከድካ ክትረኽቦ ተደይክኢልካ እቲ መንግስቲ ድማ ኣብቲ ብዙሕ ዲጋታት ሰሪሕዎ ዘሎ እቲ ዓሳ ዲጋ ገርሰት ንኣብነት ዲጋ ገርሰት ኣሎ ፋንኮ ኣሎ ከርከበት ኣሎ ኩሉ እዚ ዲጋታት ናይ ኣብ ከበሳ እውን እዚ ናይ ጋሕቴላይ ዲጋ ኣሎ ኣብ ከባቢ ድባርዋ ምስላም ዲጋ ምስላም ኩሎም እዚኣቶም ዓሳታት ኣለዎም ስለዚ ዓሳ ካብ ባፅዕ ጥራይ ዘይኮነሲ ካብቲ ከባቢ እውን ክርከብ ከም ዝኽእል ኢና ንርኢ ዘለና which is a brilliant idea by itself already እንታይ ክብለኩም ኢለ መጀመርያ እዚ ንሪኦ ዘለና ደስ ዘብል እንድዩ እስከ ንእሽተይ ንስማዕ እዛ ማሽን እዚኣ ናታ ኦፐሬተርካ እዛ ትሪእዋ ዘለኹም ምሳና ኣባልና እሳያ ትስርሓ የላ እተን ማሽናት ዓበይቲ እየን ግን ሃይድሮሊክ እቲ ቴክኖሎጂ ስለ ዘሎ ብእግሪ እንታይ እየን ዝሰርሑ ፀገም የብሉን ክብደት የብሉን እቲ ስራሕ ዝሰርሑ ዓብ እምበር نحن بوحدو كملو عالم وي كملو أفريقيا نفسنا كيلنا ناي مسرح عالمي أترينا هنا زمن سيات كتر خلقا تي ዝመፅእ ዘሎ ወለዶ ክሳዕ ክንደይ ኣብቲ ምስግጋር ናይቲ ብፍላይ ቁጠባዊ ማሕበር ናይቲ ሃገር ኣትዩ ከም ዘሎ ኢኻ ትርኢ መብዛሕትኡ መንእሰይ ናይ ኤርትራ ነቲ ወተሃደራዊ ሓይሊ ሒዝዎ ከም ዘሎ ኢኻ ትፈልጥ መንእሰይ ኦልሬዲ ኣብቲ ውትድርና ድሮ ካብ ዋርሳይ ካብ ይካሎ ናብ ዋርሳይ ካብ ድማ ናብ መንደላይ እናበለ ተሰጋጊሩ ከም ዘሎ እቲ ወተሃደራዊ ኣተሓሕዛ ርዱዩ እቲ ሲቪላዊ ኩነታት ድማ ከምዚ ንሪኦ ዘለና እዞም መንእሰያት ኣብ ከምዚ ደረጃ ነቲ ኩነታት ኩሉ ክቋዓፅርዎ ከለዉ ዓበይቲ ትካላት ናይ ኤርትራ እውን ተሪኢኻ መንእሰያት ከም ዝሰርሕዎ ዘለውን ዝቋዓፅርዎ ዘለውን እዩ ዝንገር ስለዚ እዚ ድማ እቲ ምትኽኻእ ናይቲ ወለዶ ፀላእትና ክሰምዕዎን ክርእይዎን ዘይደልዩ ነገር እንተሎ እዚ እዩ ናምበር ዋን ፀላኢ ዘይፈትዎ ኤርትራ ድሕርቲ ዘሎ ናይ ሰውራ ወለዶ ቡጌራ ክትጠፍእ ተስፋ ኣለዎ እዞም ባህቑ ኣለዉ ስለዚ እዚ ቪድዮታት እዚ ካብ መጠን ኣመን ኣገዳሲ ያንግ ጀነሬሽን ይርከብ ከም ዘሎን ኣብ ኩሉ ድማ ክረአ ክኽእል ኣለዎ ክወፅእ ክኽእል ኣለዎ ስለምንታይ ፀላኢኻ ኩሉ ግዜ ጌጋ ካልኩሌሽን ክገብር የብሉን ምክንያቱ ጌጋ ካልኩሌሽን እዩ ናብ ጌጋ ስጉምቲ ትወስዶም ስለዚ እዚ ነገራት እዚ ብተደጋጋሚ ተሰሪሑ ክወፅእ ክኽእል ኣሎ እቲ ብደገ ዘሎ ዘንባሃቕ ዘሎ ድማ ቡጌሩ ተስፋ ክቆርፅ ክእል እቲ ውሽጢ እናተወነ ምስ ተሃገሩ ኮኔክትድ ዝኸውን ዘሎ ድማ እቲ ዝበለፀ ስጉምቲ ናይቲ መንግስቲ ናይ ኤርትራ ምክንያቱ ቱሪዝም ክዓቢ እንተኮይኑ ካብ ደገ ዝመፅእ ህዝቢ ኢንቮልቭ ክትገብሮ ክትክእል ኣለካ ከተርእዮ ክትክእል ኣለካ ምስ ለመዶም ምስ ፈለጦን ድማ እዩ ኩሉ ግዜ ናብቲ ኩነታት ክጓየ ዝኽእል እናበልና ናይ ሎሚ ኣርእስቲ ኣብዚ ክንውዲና ፕሊዝ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ ንሕና ድማ ንዓኹም ይበቅዕን ይምጥንን እዩ ዝበልና ትሕዝቶ ክንቅርብ ክንፍትን ኢና ምዝያ ጥዕምቲ ደርፊ ክገድፈኩም ዳሞ እንደራ ዓዘር እቲ ትማልትማ ሰክሩ ሰክራ ሓሊሎም እዮም ኩሎ መድፍኡ ኤሪትራ ኣበይ ኣበይ ኣለዉ ሕጅኸ ኣበይ ኣበይ ኣበይ
يبلالو مري سكتراي عقلي قريب يوقف